ጥራይ ኩን ኣብ ጎነይ፣ ኣይትፋለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተሰሊሙ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ንጸልማት ሰጒካዮ፣ ብብርሃንካ ተኪእኻዮ፣ ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ነቲ ድንኩር፣ ነቲ ድንኩር ናኣለኻ የቲኸኒ ናብ ሕቕፎኻ። ስለ ዘሎኻ ንምንባረይ ኣስተማቒርዮ። ሃሌሉያ። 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 ብሽም ኣቦን ወድን መንፈስ ቅዱስን ፕሮግራምና ክንጅምር ኢና። ሃሌሉያ። እንኳዕ ናብ ቤት እግዚኣብሔር ብሰላም መጻእኩም። ሃሌሉያ። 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 ሎሚ እውን ኣብ ዕድሜና ሓንቲ መዓልቲ ወሲኹ እግዚኣብሔር ንዕኡ ክነምልኽ ዕድል ሂብና ኣሎ እሞ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ተመስገን፣ ነዛ መዓልቲ እዚኣ ክንሪኣ ደፍቀድካልና። ሃሌሉያ። ምሕረትካ ስለ ዝበዝሓና እዩ እምበር ኣይብኽእለትናን ኣይብሓይልናን። ሃሌሉያ። ሃሌሉያ። እግዚኣብሔር ኣቦይ፣ ሎሚ እውን ክነመስግነካ መጺና ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኣመስጊንና ኣይንጸግበካን ኢና እግዚኣብሔር፣ ኣምሊኽና ኣይንጸግበካን ኢና እግዚኣብሔር። ሃሌሉያ። ይግብኣካ እዩ እግዚኣብሔር ምስጋናና ክትወስድ። ሃሌሉያ። ይግብኣካ እዩ ኣምልኾና ክትወስድ። ሃሌሉያ። ሃሌሉያ። ካብ መንጋጋ ሰይጣን ኣውፂኻ እግዚኣብሔር ህይወት ዝሃብካና። ሃሌሉያ። ናይ ዘለኣለም ህይወት ዝሃብካና። ሃሌሉያ። ክብሪ ንዓኻ ይኹን እግዚኣብሔር። ክብሪ ንስኻ ጥራሕ ውሰዶ እግዚኣብሔር። ሃሌሉያ። እግዚኣብሔር ብናብራና ክትከብር። ሃሌሉያ። ብንነብሮ ንስኻ ክትከብር እግዚኣብሔር። ሃሌሉያ። ኩሉ ንሕና እንገብሮ ንስኻ ክትከብር እግዚኣብሔር። ሃሌሉያ። ማንም ክብሪ ኣይውሰድ እግዚኣብሔር። ሃሌሉያ። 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 ኢየሱስ ጎይታ እዩ። ኣሜን። ሃሌሉያ። ኣብ ናብራና ኢየሱስ ጎይታ እዩ። ሃሌሉያ። ኣብዚ ቦታ ኢየሱስ ጎይታ እዩ። ሃሌሉያ። ኣብ ኩሉ ነገርና ኢየሱስ ጎይታ እዩ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኣብ ስራሕና ኢየሱስ ጎይታ እዩ። ኣብ ትምህርትና ኢየሱስ ጎይታ እዩ። ሃሌሉያ። ኣብ ኩሉ ነገርና ኢየሱስ ጎይታ እዩ። ሃሌሉያ። ሃሌሉያ፣ ሃሌሉያ። ክብሪ ንዓኻ ይኹን እግዚኣብሔር። ንስኻ ጥራሕ ክብሪ ውሰዶ። ሃሌሉያ። ሃሌሉያ። ንስኻ ጥራሕ ከቢርካ ተረአ። ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ኣቦይ ነመስግነካ ኣለና። እግዚኣብሔር ኣቦይ ስለ ምድሓን ድሃብካና እግዚኣብሔር ነመስግነካ ኣለና። ሃሌሉያ። ካብ ክፉእ ስለ ትሕልወና እግዚኣብሔር ነመስግነካ ኣለና። ምእታውናን ምውጻእና ስለ ትሕሉ እግዚኣብሔር ነመስግነካ ኣለና። ሃሌሉያ። ሃሌሉያ። ንስኻ ጥራሕ ምስጋናና ውሰዶ እግዚኣብሔር። ሃሌሉያ። ንስኻ ከቢርካ ክትረአ እግዚኣብሔር። ንሕና ብንገብሮ ኩሉ እግዚኣብሔር ንስኻ ክትከብር። ሃሌሉያ። ንጽሊ ኣለና። ሃሌሉያ፣ ሃሌሉያ። ሃሌሉያ። ንስኻ ተኸቢርካና ኢና ንሕጎስ እግዚኣብሔር። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ህያው ኣምላኽ ኢና ነምልኽ። ሃሌሉያ። ሃሌሉያ። ኣምላኽና ሞይቱ ይተረፈን። ሃሌሉያ። ሓይሊ ሞት ስዒሩ ዝተንስአ። ሃሌሉያ። ሓያል ኣምላኽ ኢና ነምልኽ። ሃሌሉያ። ሃሌሉያ። ህያው ኣምላኽ ኢና ነምልኽ። ሃሌሉያ። ዝሰምዕ ኣምላኽ። ሃሌሉያ። ዝርኢ ኣምላኽ። ሃሌሉያ። እቲ ዓይኒ ዝፈጠረስ ኣይርእን ዶ? እቲ እዝኒ ዝፈጠረስ ኣይሰምዕን ዶ? ሃሌሉያ። ኣምላኽና ከም ካልኦት ኣማልኽቲ ኣይኮነን። ሃሌሉያ። እግዚኣብሔር ይሰምዕ እዩ። ሃሌሉያ። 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 ኩሉ ነገራትና ገዲፍና ናብ እግዚኣብሔር ንቕረብ። ሃሌሉያ። ሃሌሉያ። እቲ ኩሉ ዘሸግረና ነገራት፣ ዘተሓሳስበና ነገራት ንእግዚኣብሔር ሂብና ብኣምልኾ ናብ እግዚኣብሔር ንቕረብ። ሃሌሉያ። ኣብ ምስጋና ዓወት ኣሎ። ሃሌሉያ። ኣብ ምስጋና ምንጋፍ ኣሎ። ሃሌሉያ። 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 ዘመስግነንስ የኽብረኒ ትበለ። እግዚኣብሔር ነመስግነካ ኣለና። ሃሌሉያ። ተመስገን፣ ተመስገን እግዚኣብሔር። ሃሌሉያ። ተመስገን እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። እታ ንኣኻ ዝፈለጥኩላ መዓልቲ ትባረኽ፣ ትባረኽ ዘላለም ትባረኽ። ኣነ ንኣኻ ዝፈለጥኩላ መዓልቲ ትባረኽ። ሃሌሉያ እግዚኣብሔር፣ እታ ንዓኻ ዝፈለጥናላ መዓልቲ ትባረኽ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ተመስገን እግዚኣብሔር። ሃሌሉያ። ምስጋና ካብ ውሕደካ እግዚኣብሔር፣ ምስጋና ካብ ውሕደካ። ሃሌሉያ። ሕጂ ድማ ብመዝሙር ኣብ ቅድሚ እግዚኣብሔር ክንቀርብ ኢና። እግዚኣብሔር ኣይገድፍን እዩ። ሃሌሉያ። እግዚኣብሔር ራሕሪሕና ኣይፈልጥን እዩ። ሃሌሉያ። ኣብ እንኸዶ ደበለ ክስከመና እግዚኣብሔር። ሃሌሉያ። ኣብ ኢሳይያስ ምዕራፍ 46 ክሳዕ እርግናኹም ኣነ እየ፣ ክሳዕ ትሽይቡ ድማ ክጾረኩም። ኣነ ገበርኩ፣ ኣነ እውን ክድግፍ እየ፣ ክጸውርን ከድሕንን እየ ይብል እግዚኣብሔር። ሃሌሉያ። እግዚኣብሔር ኣይገድፈናን እዩ። ሃሌሉያ። ሃሌሉያ። ሕጂ ድማ ጼርካኒ ኣለኻ እግዚኣብሔር እንዳበልና ክንዝምር ኢና። ሃሌሉያ። ሃሌሉያ። ንኽብሪ እግዚኣብሔር ካብ ዝደለናዮ ሓፊልና ንእግዚኣብሔር ክንዝምረሉ ኢና። ሃሌሉያ። ሃሌሉያ። ኣጆኺ እናበልካ፣ ጸልማት ኣብ ዝኾነሉ ብርሃንካ እናብራህካ፣ ንጎቦታት ሜዳ ጌርካዮ፣ ኣሳጊርካኒ ብሩኽ ጎይታ። ከምዚ ኸማኻ መን ኣሎ ንኣይ፣ ክንዲ ኹሉ ዝኾነለይ? ከምዚ ኸማኻ መን ኣሎ ንኣይ፣ ክንዲ ኹሉ ዝኾነለይ? ኣይርስዖን እቲ ፍቕርኻ፣ ኣይርስዖን እቲ ምሕረትካ፣ ኣይርስዖን፣ ኣይርስዖን ጉስነትካ፣ ኣይርስዖን እቲ ፍቕርኻ። ክሳበር ግን ኣይትስከመኒ ኣምላኸይ፣ ክኣምነካ እየ ምሉእ ዘመነይ፣ ሓዚልካ ሓንጊርካ ከም ተጓዕዘኒ፣ ናብ መፈጸምታ ከተብጽሓኒ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ኣይርስዖን እቲ ፍቕርኻ፣ ኣይርስዖን እቲ ምሕረትካ፣ ኣይርስዖን፣ ኣይርስዖን እቲ ሓልዮትካ። ኣይርስዖን ጉስነትካ። ሃሌሉያ፣ ክብሪ ንእግዚኣብሔር ይኹን። ሃሌሉያ። ሃሌሉያ። ገና ንእግዚኣብሔር ክንዝምረሉ ኢና። ሃሌሉያ። ገና ንእግዚኣብሔር ክንዝምረሉ ኢና። ተማሪኹ ልበይ ብኣኻ እንዳበልና። ሃሌሉያ። ሃሌሉያ። እቲ ልብና ዝማረኸ እግዚኣብሔር ክንዝምረሉ ኢና። ሃሌሉያ። ሃሌሉያ። ክንደይ ከይጽብቕ ትርኢትካ፣ ገጽካ የንጸባርቕ ንዝረኣየካ፣ ንዝረኣየካ። ኣእጋርካ ከም ኣብ ሓጎዶ ዝረሰነ ኣስራዚ እዩ። ኣዒንትኻ እውን ከም ሃልሃልታ ሓዊ እዩ። ክንደይ ከይጽብቕ ትርኢትካ፣ ገጽካ የንጸባርቕ ንዝረኣየካ፣ ንዝረኣየካ። ኣእጋርካ ከም ኣብ ሓጎዶ ዝረሰነ ኣስራዚ እዩ። ኣዒንትኻ እውን ከም ሃልሃልታ ሓዊ እዩ። ተማሪኹ ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ። ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ናይ ገነት ዓይኒ ማይ ኣሎ ባኻ፣ ዘላለም ህይወት እዩ ፈልፋሊ ዒላኻ፣ ፈልፋሊ ዒላኻ። ካብ ኣኽራን እናዘለለ ድምፅኻ ምስ ዝመፀኒ፣ ሓይለይ ይሕደስ፣ ሓጎስ ይመልኣኒ። ተማሪኹ ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውኖይ፣ ውኖይ ቀልበይ ምሳኻ። ኣቲ ኣብታ ቁራብ ትጸንሒ ዘለኺ ጽብቕተይ፣ ካብኡ ንዒ ውጺ፣ ካብኡ ንዒ ውጺ። ድምጽኺ ኣስምዕኒ፣ ገጽኪ እውን ኣርእይኒ። ምስ በልካ ጎይታይ፣ ውነይ መሲጥካኒ። ተማሪኹ ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹ ኣሎ ልበይ፣ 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 መሲጥካዮ ውኖይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውኖይ፣ ውኖይ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውኖይ፣ ውኖይ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውኖይ፣ ውኖይ ቀልበይ ምሳኻ። ብፍቕርኻ ዝተማረኽኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ግደለኒ። ብፍቕርኻ ዝተማረኽኩ ምርኮኛየ፣ ምርኮኛየ፣ ምርኮኛየ። ኣእዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ የሱሰይ ጉዳይ ኣሎኒ። ከመይ ገይረ ክኽእሎ ካብ ህላውነትካ ወፅየ? ከመይ ገይረ ክነብር ካብ ህላውነትካ ወፅየ? ከመይ ገይረ ክኽእሎ ካብ ህላውነትካ ወፅየ? ከመይ ገይረ ክነብር ካብ ህላውነትካ ወፅየ? ምሳኻ ጥዒሙኒ፣ ምሳኻ ከፊኡኒ፣ ምሳኻ ተበርታዕኩ፣ ምሳኻ ተረኸብኩ። ምሳኻ ጥዒሙኒ፣ ምሳኻ ከፊኡኒ፣ ምሳኻ ተበርታዕኩ፣ ምሳኻ ተደኸምኩ። ኩሉ ተዘየኒ የሱስ ኣሎ፣ ኩሉ ተዘየኒ የሱስ ኣሎ። ማንም ተዘየኒ የሱስ ኣሎ፣ ኩሉ ተዘየኒ የሱስ ኣሎ። ናይ ትንፋሰይ ኣመሓዳሪ የሱስ፣ ናይ ትንፋሰይ ተቖጻጻሪ የሱስ፣ ናይ ትንፋሰይ ኣመሓዳሪ የሱስ፣ ናይ ትንፋሰይ ተቖጻጻሪ የሱስ። ክነብር ካብ ህላውነትካ ወፂአ። ምሳኻ ጥዒሙኒ፣ ምሳኻ ጨኒቑኒ፣ ምሳኻ ተበርታዕኩ፣ ምሳኻ ተደኸምኩ፣ ምሳኻ ተበርታዕኩ፣ ምሳኻ ተደኸምኩ፣ ምሳኻ ጥዒሙኒ፣ ምሳኻ ጨኒቑኒ። ሃሌሉያ። ኩሉ ተዘየለ ኢየሱስ ኣሎ። ኩሉ ተዘየለ ኢየሱስ ኣሎ። ኩሉ ተዘየለ ኢየሱስ ኣሎ። ኩሉ ተዘየለ ኢየሱስ ኣሎ። ናይ ትንፋሰይ ተቖጻጻሪ ኢየሱስ፣ ናይ ትንፋሰይ ኣመሓዳሪ ኢየሱስ፣ ናይ ትንፋሰይ ተቖጻጻሪ ኢየሱስ፣ ናይ ትንፋሰይ ኣመሓዳሪ ኢየሱስ። ሃሌሉያ። ክብሪ ንኣምላኽ ይኹን። ጎይታ ክነምልኾ ብመዝሙር ዕድል ስለ ዝሃበና ንእግዚኣብሔር ኣምላኽና ንባርኾ። ኩልና ኣብ ኣጸድ ቤት እግዚኣብሔር ዘለና፣ ከምኡውን ብመስመር ንከታተል ዘሎና፣ ኣብ ዘዘለናዮ ጸጋ እግዚኣብሔር ምሳና ክኸውን፣ እቲ ዝምህር መንፈስ ቅዱስ ኣብ ዘዘለናዮ ክርከብ፣ ነፍሲ ወከፍና ኸዓ ክምህረና፣ ነዚ መዓልቲ እዚ ዝኸውን ቃል ኣለዎ እሞ እግዚኣብሔር ሎሚ ኸዓ ቃል ክበና፣ ካብ ሰማይ ዝኾነ ቃል ክመጸና፣ ኣብ ልብና ዝተርፍ ዝጠቕመና ንዘላለም ዝኾነ ቃሉ ክመጸና ንጽበ። እግዚኣብሔር ይባረኽ። ሊድያ ሓብትና ድማ እግዚኣብሔር ኣብዚሑ ኣዕዚዙ ይባረኽኪ፣ መመሊሱ ጸጋ ይሃብኪ እግዚኣብሔር። ክብሪ ንኣምላኽ ይኹን። ኣብቲ ኣገልግሎት ቃል ክንኣቱ ኢና። ሒዝናዮ ዘለና ተኸታታሊ ትምህርቲ ወደ መዝሙር የሱስ ክርስቶስ ምዃን፣ ወደ መዝሙር ምዃንን ወደ መዝሙር ምግባርን ዝብል ኣርእስቲ ሒዝና ኢና ንኸይድ ዘለና። ኣብ ወንጌል ማቴዎስ ምዕራፍ 28 ካብ ጥቕሲ 16 ስጋዕ 20 ዘሎ ከንብቦ እየ እሞ ምስ ኣንበብናዮ ቀስ ኢልና እንታይ ይብል ከም ዘሎ ክንርኢ ኢና። ብሓባር ክነንብቦ ኢና። ካብ ጥቕሲ 16 ምዕራፍ 28 ወንጌል ማቴዎስ። እቶም 11 ደቂ መዛሙርቲ ኸዓ ናብቲ የሱስ ዝኣዘዞም ከረን ገሊላ ከዱ። ምስ ረኣይዎ ኸኣ ሰገድሉ። ገሊኦም ግና ተወላወሉ። የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ክኸውን እየ ኢሉ። ሓጺር ጸሎት ክንጽሊ ኢና፣ እግዚኣብሔር ቃሉ ክኸፍተልና። እግዚኣብሔር ኣምላኽና፣ ሰማይን ምድርን ኣብኡ ዘሎ ኩሉ ዝረአን ዘይረአን ዝፈጠርካ፣ ሕጂ ድማ ኦ ኣምላኽና ኣብ ቅድሜኻ ቀሪብና ኣሎና። ኦ እግዚኣብሔር፣ እዛ ሰዓት እዚኣ ናትካ ሰዓት እያ። ጎይታ፣ ኣብ ዙርያ ቃልካ ተኣኪብና እንታይ ከም ትብለና ክንሰምዕ፣ ገሊና ብመስመር፣ ገሊና ኸኣ ብኣካል ኣብ ኣጸድካ ተረኺብና ኣሎና። ኦ እግዚኣብሔር፣ ስለ ስምካ ኢልካ ክትድንግጸልና፣ ብቓልካ ጌርካ ኸኣ ክትዛረበና፣ ንልብና ከተስምዖ፣ ከይንሰምዖ ንቓልካ ዝኾላልፍ ዘበለ ኩሉ እናሃረምካ፣ ጸጥ እናበልካ፣ ብህድኣት ንቓልካ ክንሰምዖ ጎይታ ክትረድኣና ንጽሊ ኣለና። ኦ እግዚኣብሔር፣ ከም ማርያም፣ እንሆ ካብኣ ዘይውሰድ ግደ ሓርያ ኣላ ዝበልካያ፣ ኮፍ ኢላ ኣብ እግርኻ ጎይታ ቃልካ ትሰምዕ ዝነበረት፣ እቲ ቃልካ ኸኣ ዝጠቐማ፣ ክሳዕ መወዳእታ እምንቲ ክትከውን ክስዕበካ ዝገበራ፣ ሕጂ ድማ ጎይታ ኣብ እግርኻ ኮፍ ኢልና ንቓልካ ክንሰምዕ፣ እቲ ካባና ዘይውሰድ ግደ ሓሪና ኣለና እሞ፣ ኦ እግዚኣብሔር ኣምላኽ ክትረድኣና ኩሉ ብረድኤትካ እዩ። ህላውነትካ ኣብ ማእከልና ክኸውን ብስም ኢየሱስ ንጽሊ ኣሎና። እግዚኣብሔር ኣምላኽና፣ ከምቲ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ተባሂሉ ኣሎ እሞ፣ ጎይታ ብኣኻ ክንመሃር ንደሊ ኣለና። ምሳና ኹን፣ ኣብ ቃልካ ዘሎ ምስጢር ግለጸልና። ኦ እግዚኣብሔር ኣይትሕደገና፣ ኩሉ ክብሪ ንኣኻ ንበካ። ብሽም የሱስ፣ ኣሜን። ክብሪ ንኣምላኽ ይኹን። እዚ ጥቕሲ እዚ ዘንበብናዮ፣ ጎይታናን መድሓኒናን የሱስ ክርስቶስ ኣብታ ናይ መወዳእታ ሰዓት ኣብዛ ምድሪ እዚኣ ዝነብረላ ግዜ ኣኺሉ፣ ናብ ሰማይ፣ ናብቲ ክቡር ስፍራ፣ ናብቲ ቅድም ዝነበሮ ኣብ የማን ኣምላኽ ክኸይድ ምስ ተበገሰ ዘላ ደቂቕ እዩ እዚ ዘረባ እዚ ተዛሪብዎ። ኣብ ከረን ደብረ ዘይቲ መጺኦም ክረኽብዎ ዓዲምዎም፣ ኩላቶም ከኣ 11 ደቀ መዛሙርቱ፣ ይሁዳ ንድሕሪት ተመሊሱ ስለ ዝነበረ፣ 11ኦም መጺኦም ኣብኡ ከም ተረኽቡ ይነግረና። ዘገርም ነገር፣ ገሊኦም ሪኦሞ ተሓጒሶም ክሰግድሉ ከለዉ፣ ገሊኦም ግን ኣየለለይዎን እዩ ዝብለና። ብዙሕ ግዜ ድሕሪ ትንሳኤ ደቂ መዛሙርቲ ከለለይዎ ከም እተሸገሩ ርኢና ኣለና። ምናልባት እቲ ናይ ክብሪ ስጋ ለቢሱ ስለ ዝነበረ ይደናገሩ ነይሮም ክኾኑ ይኽእሉ እዮም። ኣብዚ ሰዓት እዚ ጎይታናን መድሓኒናን የሱስ ክርስቶስ ነቶም 11 ደቂ መዛሙርቱ ኣብ ሰማይን ኣብ ምድርን ኩሉ ስልጣን ከም ዘለዎ ምስ ኣረጋገጸሎም፣ ናብ ኩሉ ዓለም ክኸዱ፣ ንኹሎም ኣህዛብ ከኣ ወንጌል ሰቢኾም ደቂ መዛሙርቲ ክገብርዎም እዩ ኣዚዝዎም። ኣብ ዝሓለፈ ኣብ ሰማይን ኣብ ምድርን ሙሉእ ስልጣን፣ ኩሉ ስልጣን ተዋሂብኒ እዩ ዝብል ቃል ርኢናዮ። ስለዚ ቅድም ንደቂ መዛሙርቲ ኪዱ ቅድሚ ምባሉ፣ ንሱ ጎይታ ጎይቶት ምዃኑ፣ ኣብቲ ልቦም ትብዓት ምእንቲ ክሓድሮም፣ ካልኣይ ከኣ ጎይታ ስለ ዝኾነ፣ ከየመሳመሱ ነቲ ትእዛዙ ምእንቲ ክቕበልዎ፣ ተረፍ ብዘይብሉ ኣብ ኩሉ ኩለንታ ዓለም፣ ኣብ ሰማይን ሰማየ ሰማያትን፣ ኣብ ምድርን ኣብ ትሕቲ ምድርን፣ ኣብ ኩሉ ኣሎ ዝበሃል ጎይታ ዘይገዝኣሉ፣ ስልጣኑ ዘይገዝኣሉ ከም ዘየሎ ኣረጋጊጹ እዩ ነጊርዎም። ስለዚ ኪዱ ቅድሚ ምባሉ፣ ጎይታናን መድሓኒናን የሱስ ክርስቶስ ነቶም ደቂ መዛሙርቱ ብዛዕባ ስልጣኑ፣ ስልጣን ዘለዎ ጎይታ ምዃኑ ምስ ኣረጋገጸ እዩ። ንደቂ መዛሙርቱ ንኹሎም ኣህዛብ ከይዶም ደቂ መዛሙርቲ ክገብርዎም ዝኣዘዘ። እቲ ቀንዲ ትሕዝቶ ናይቲ ትእዛዝ ድማ ንኹሎም ኣህዛብ ደቂ መዛሙርቲ ግበርዎም ዝብል እዩ። ኣብዚ ትእዛዝ እዚ ከነቕልበሉ ዝግባእ ሓሙሽተ መምርሕታት ኣብኡ ኣቐሚጡ ኣሎ። ክዛረቦም ከሎ እቲ ቀንዲ ሕመረት ወይ እቲ ቀንዲ መልእኽቲ ኣብዛ ጽሕፍቲ እዚኣ እንታይ እያ እንተኢልና፣ ደቂ መዛሙርቲ ወፂኦም ወንጌል እናሰበኹ ኣህዛብ፣ ንኹሎም ኣህዛብ ደቂ መዛሙርቲ ክገብርዎም እያ እታ መልእኽቲ። ምስኡ ኣልጊቡ ግና ከመይ ገይሮም ደቂ መዛሙርቲ ከም ዝገብርዎም ተኸቲሉ ምስኡ ዝተዛረቦ ቃል ኣሎ። እቲ ሓሙሽተ ነጥብታት ሓደ ብሓደ ክንከታተሎ ኢና። ቀዳማይ ዝበሎም ንኹሎም ኣህዛብ ደቂ መዛሙርተይ ግበርዎም ኢሉ። እቲ ቀንዲ ዕላማ ንሱ እዩ። ድሕሪኡ ከመይ ገይሮም ከም ዝገብርዎ ክዛረብ ከሎ ኣብ ካልኣይ ናብ ኩሎም ኣህዛብ እናኸድኩም፣ ሳልሳይ ብስም ኣቦን ወድን መንፈስ ቅዱስን ከኣ እናጥመቕኩም፣ ራብዓይ ከኣ ዝኣዘዝኩኹም ዘበለ ኩሉ ክሕልዉ እናመሃርኩም፣ ሓምሻይ ድማ እቲ ርትዒ ዘለዎ ኣብ ውሽጦም ትብዓት ምእንቲ ክስምዖም ዝሃቦም ከኣ እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ ዝበሎ እዩ እቲ ሓምሻይ ነጥቢ። ነዚ ነገር እዚ ሓደ ብሓደ እናተኸታተልና ክንሪኦ ኢና። ቀዳማይ ንኹሎም ኣህዛብ ደቂ መዛሙርቲ ግበርዎም ዝብል ሓረግ እዩ። የሱስ ክርስቶስ ነቶም 11 ደቂ መዛሙርቱ ኣብ ሰማይን ኣብ ምድርን ምሉእ ስልጣን ከም ዘለዎ ድሕሪ ምንጋሩ ንኹሎም ኣህዛብ ደቂ መዛሙርቲ ግበርዎም ኢሉ እዩ ኣዚዝዎም። የሱስ ክርስቶስ ነዚ ትእዛዝ እዚ ብቐጥታ ነቶም ኣብ ከረን ገሊላ ምስኡ ዝነበሩ እቶም 11 ደቂ መዛሙርቲ ከም ዝኣዘዞም እዩ መጽሓፍ ቅዱስ ዘፍልጠና። ስለዚ እዚ ንኹላቶም ኣህዛብ ደቂ መዛሙርቲ ግበርዎም ዝብል ሓረግ ከኣ ብመልክዕ ትእዛዝ ተቐሚጡ ከም ዘሎ ነቕልበሉ። በቲ ስዋስዋዊ ኣወፋፍርኡ የሱስ ክርስቶስ ነቶም 11 ንኹሎም ኣህዛብ ደቂ መዛሙርቲ ክገብርዎም እዩ ተሪር ትእዛዝ ዝኣዘዞም። ንኹሎም ኣህዛብ ደቂ መዛሙርቲ ምግባርሲ ነጢፍካ፣ ተኣዚዝካ፣ ግብሪ ጌርካ፣ ይጽንሓለይ ከይበልካ ዝግበር ትእዛዝ እምበር ኣብ ዋጋ ዕዳጋ ወይ ኣብ ውረድ ደይብ ዝኣቱ ከም ዘይኮነ ተሪር ትእዛዝ ከም ዝኾነ እዩ እቲ ቃል ዝነግረና። ኣብዚ ቃል እዚ ክዛረብ ከሎ እቲ ኣብዚ ክፍሊ እዚ እንሪኦ ኣህዛብ ዝብል ቃል ካብቲ ኣብ ብሉይ ኪዳን ተጻሒፉ ዘሎ ህዝብን ኣህዛብን ዝብል ፍልይ ዝበለ እዩ። ኣብ ብሉይ ኪዳን ህዝብን ኣህዛብን ክብል ከሎ፣ ህዝቢ ክብል ከሎ ህዝቢ ኣምላኽ፣ ኣህዛብ ክብል ከሎ ኸዓ ካልኦት ዓሌት ካብ ኣይሁዳውያን ወጻኢ ዝኾኑ እግዚኣብሔር ያህዌ ኣምላኾም ዘይኮነ እዮም ኣህዛብ ተባሂሎም ዝጽውዑ ማለት እዩ። ኣብዚ ግና ኣህዛብ ክብል ከሎ እቲ ቃል ካብ ኤትኖስ ዝብል ቃል ግሪኽ ዝተተርጎመ እዩ። እዚ ኤትኖስ ዝብል ቃል ድማ ክትርጎም ከሎ ህዝቢ፣ ዓሌት፣ ብሄር ወይ ከዓ ሓደ ልምድን ባህልን ቋንቋን ዘለዎ ህዝቢ ዝብል ሓሳብ እዩ ጸይሩ ዘሎ። ስለዚ የሱስ ክርስቶስ ነቶም 11 ንኹሎም ኣህዛብ ማለት ንኹሎም ዓሌታት ምድሪ ደቂ መዛሙርቲ ክገብርዎም እዩ ኣዚዙ። ንዘክሮ፣ ቅድሚ ምሟቱ የሱስ ክርስቶስ ነቶም 12 ደቂ መዛሙርቱ ክልእኮም ከሎ ከምዚ ኢልዎም፣ "ብመገዲ ኣህዛብ ከይትኸዱ" ኢሉ እዩ ከልኪልዎም። ተወሰነ ቦታ ጥራይ ክኸዱ እዩ ነጊርዎም። ወንጌል ማቴዎስ ከነንብብ ከለና ማቴዎስ ኣብቲ ጸብጻብ ዝሃቦ ቅድሚ ሞቱን ትንሳኤኡን ጎይታናን መድሓኒናን የሱስ ክርስቶስ ንኹሎም ኣህዛብ ወንጌል ስበኹ ኢሉ ኣይነገረን። ንተወሰነ ዓሌት ጥራይ ወንጌል ክነግሩ እዩ ነጊርዎም። ኣብ ወንጌል ማቴዎስ ምዕራፍ 10 ካብ ጥቕሲ 5 ጀሚርና እንተንቢብናዮ፣ የሱስ ነዞም 12 ለኣኾም፣ ከምዚ ኢሉ እውን ኣዘዞም፣ "ናብተን ጥፉኣት ኣባጊዕ ቤት እስራኤል ደኣ ኪዱ እምበር፣ ብመገዲ ኣህዛብ ኣይትኺዱ፣ ናብ ከተማ ሳምራውያን ድማ ኣይትእተዉ። ኬድኩም ድማ መንግስተ ሰማያት ቀሪባ ኣላ ኢልኩም ስበኹ። ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውጽኡ። ብኸምኡ እተቐበልኩሞ ብኸምኡ ሃቡ። ወርቂ ኾነ ብሩር ኮነ ኣስራዚ ኾነ ኣብ ቅናውትኹም ኣይትቋጽሩ። ንዓያዪ ምግቡ ይግብኦ እዩ እሞ፣ ስንቂ ንመገዲ ወይስ ክልተ ክዳን ወይ ኣሳእን ወይ በትሪ ኣይትምሃዙ" ኢሉ ክእዝዞም ከሎ፣ ኣብ 10ይ ምዕራፍ፣ "ናብተን ጥፉኣት ኣባጊዕ ቤት እስራኤል እምበር ናብ ኣህዛብ ከይከዱ፣ ንእስራኤላውያን ጥራይ ወንጌል ክሰብኩሎም፣ ናብ ሳምራውያን እኳ ከይከዱ" እዩ ጎይታናን መድሓኒናን ዝኣዘዞም። ኣብዚ የሱስ ክርስቶስ ነቶም 12 ክልእኮም ከሎ፣ ብዘይካ ናብ ህዝቢ እስራኤል ናብ ኣህዛብ ከይከዱ እዩ ከልኪልዎም። ደሓር እውን የሱስ ክርስቶስ ናብ ወሰን ምድሪ ጢሮስን ሲዶናን ምስ ከደ፣ ከነኣናዊት ሰበይቲ ናብኡ እናጨረሐት መጺኣ፣ ኣጋንንቲ ካብ ጓላ ከውጽኣላ ለመነቶ። የሱስ ክርስቶስ ግና ናብተን ጥፉኣት ኣባጊዕ ቤት እስራኤል እምበር ናብ ካልኦት ከም ዘይተላእከ፣ እቲ ምግቢ ውሉድ ንኾራኽር ኣልዒልካ ምሃብ ከም ዘይግባእ እዩ ዝነገራ። እታ ሰበይቲ እምነታ ዓባይ ስለ ዝነበረት ግና ኣብ መወዳእታ ድልየታ ገበረላ። እዚ ድማ ኣብ ወንጌል ማቴዎስ ምዕራፍ 15 ካብ ጥቕሲ 21 ጀሚርና ንረኽቦ። ከምዚ ይብል፣ የሱስ ካብኡ ነቒሉ ናብ ወሰን ምድሪ ጢሮስን ሲዶናን ከደ። እንሆ ድማ ከነኣናዊት ሰበይቲ ካብ ወሰን ምድሪ መጸት። እናጨርሐት ድማ፣ "ጎይታይ ወዲ ዳዊት፣ ንጓለይ ጋኔን ብኽፉእ ሒዝዋ ኣሎ እሞ ምሕረት መሓረኒ" በለት። ንሱ ግና ሓንቲ ቃል እኳ ኣይመለሰላን። ደቂ መዛሙርትኻ ቀሪቦም ደድሕሬና ትጠርዕ ኣላ እሞ ኣፋንዋ ኢሎም ለመንዎ። ንሱ ግና ብዘይ ናብተን ጥፉኣት ኣባጊዕ ቤት እስራኤል ኣይተለኣኽኩን ኢሉ መለሰ። ንሳ ግና ጎይታይ፣ እታ ሰበይቲ ርድኣኒ እናበለት መጺኣ ሰገደትሉ። ጎይታ ኸኣ ዝመለሰላ እዚ እዩ፣ እንጌራ ውሉድ ኣልዒልካ ንኽላባት ምሃብ ኣይግባእን እዩ ኢሉ ይነግራ። ስለዚ መጀመርያ የሱስ ክርስቶስ ናብ መን እዩ መጺኡ እንተበልና፣ ናብ ኣይሁዳውያን እዩ መጺኡ። ወንጌል ቅድም ንመን እዩ እንተኢልና፣ ቅድም ንኣይሁዳዊ እዩ። የሱስ ክርስቶስ መጀመርያ ኣገልግሎቱ ንኣይሁዳውያን እዩ። ናብ ቤት እስራኤል እዩ መጺኡ። እቲ ቃል ኣምላኽ ክነግረና ከሎ ናብቶም ናቱ መጸ እዩ ዝብለና። እቶም ናቱ ግና ኣይተቐበልዎን ይብለና። ስለዚ መጀመርያ ኣብቲ ኣሰራርሓ ናይ እግዚኣብሔር፣ ኣብቲ መደብ ናይ እግዚኣብሔር፣ ጎይታናን መድሓኒናን የሱስ ክርስቶስ ኣብ ማእከል ኣይሁድ ከም ዝመጸ፣ ኣብ እስራኤላውያን ከም ዝመጸ፣ ንቤት እስራኤል ከም ዝመጸ መልእኽቲ ሒዙ፣ ነቶም ደቂ መዛሙርቱ ክልእኾም ከሎ ኸኣ ቅድም ናብ ቤት እስራኤል ክኸዱ እምበር ናብ ካልኦት ዓሌት ከይከዱ ከም ዝኸልከለ ኢና ንርኢ። ስለዚ የሱስ ክርስቶስ ቅድሚ መስዋእቲ ሞት በጃነት ምሟቱን ምትንስኡን ኣገልግሎቱን ተልእኹኡን መልእኽቱን ነተን ጥፉኣት ኣባጊዕ እስራኤል ጥራይ ምንባሩ ግሁድ ገይሩልና ኣሎ። ኣብቲ እዋንቲ እቲ ኣገልግሎቱን መልእኽቱን ንኹሎም ኣህዛብ ዘጠቓልል ኣይነበረን። ድሕሪ መስዋእቲ ሞት በጃነት ምሟቱ፣ ንሞት ስዒሩ ካብ ምዉታት ምትንስኡ ግና፣ እዚ ኩሉ ተለዊጡ፣ ንኹሎም ኣህዛብ ደቂ መዛሙርቲ ግበርዎም ኢሉ እዩ ኣዚዝዎም። ሕጂ ነቲ ስፍሓት ኣገልግሎቱ ደቂ መዛሙርቱ ንኹሎም ኣህዛብ ዝሓቁፍ ሰፊሕ ገይሩ እዩ እቲ ትእዛዝ ሂብዎም። እዚ ንኹሎም ኣህዛብ ደቂ መዛሙርቲ ግበርዎም ዝብል ትእዛዝ እዚ ድማ እቲ ካብ ሞት ዝተንስአ ጎይታ ንኹሎም ኣህዛብ ዘለዎ ኣምላኻዊ መደብ እዩ። እቲ ናይ መወዳእታ መደብ ናይ ኣምላኽ እንታይ እዩ? የሱስ ክርስቶስ ናብ ምድሪ ዝመጸ መድሓኒ ዓለም ክኸውን እምበር መድሓኒ እስራኤል ጥራይ ክኸውን ኣይኮነን መጺኡ። ኣብቲ ኣመዳድባ ኣሰራርሕኡ ግና ቅድም መልእኽቱ ንእስራኤላውያን እዩ ነይሩ። ኣብቲ ዳሕራይ ግዜ ሃዋርያ ጳውሎስ ክዛረብ ከሎ ወንጌል ቅድም ንኣይሁዳዊ ድሓር ከኣ ንጽርኣዊ ኢሉ ክዛረብ ከሎ ኢና ንርኢ። እቲ ወንጌል ቅድም ንኣይሁዳውያን ከም ዝመጾም ጎይታና የሱስ መልእኽቱ ንኣይሁዳውያን ከም ዝነበረ ይነግረና። ድሕሪ ትንሳኤኡ ግና እቲ መልእኽቱ ኣብቲ መደብ ናይ ኣምላኽ ንብዘሎ ፍጥረት ወንጌል ክስበኽ፣ ብዘሎ ፍጥረት፣ ብዘሎ ዓሌት፣ ኩሉ ኤትኖስ፣ ኩሉ ቋንቋ፣ ኩሉ ህዝቢ ወንጌል ክሰምዕን ክድሕንን ስለ ዝኾነ እቲ መደብ ኣምላኽ ዳሕራይ ድሕሪ ሞቱን ትንሳኤኡን ግና ነቶም 11 ደቂ መዛሙርቲ ክልእኾም ከሎ ኪዱ ንኹሎም ኣህዛብ ደቂ መዛሙርቲ ግበርዎም ኢሉ ይእዘዞም። እዚ መደብ ናይቲ ካብ ሞት ዝተንስአ ጎይታ ድማ ፈጺምካ ክርሳዕ ወይ ሸለል ክበሃል ዘይግብኦ መደብ እዩ። እቲ መደብ ድማ ወንጌል እናሰበኽካ ንኹሎም ኣህዛብ፣ ንኹሎም ዓሌት፣ ንኹሎም ቋንቋታት ደቂ መዛሙርቲ የሱስ ክርስቶስ ምግባር እዩ። ቅዱስ ማቴዎስ እዚ ትእዛዝ እዚ ነቶም 11 ደቂ መዛሙርቱ ዝሃቦም ትእዛዝ ከም ዝኾነ ኣፍሊጡና ኣሎ ኣብ ጥቕሲ 16። ስለዚ እቲ መደብ ጎይታናን መድሓኒናን የሱስ ክርስቶስ እቶም 11 ደቂ መዛሙርቲ ካልኦት ደቂ መዛሙርቲ ክገብሩ ከም ዝኾነ ጉድ ገይርዎ ኣሎ። ነቕልበሉ። እቶም ደቂ መዛሙርቲ የሱስ ክርስቶስ እዮም ንኻልኦት ሰባት ወንጌል ሰቢኾም ደቂ መዛሙርቲ የሱስ ክርስቶስ ዝገብርዎም። ስለዚ ደቂ መዛሙርቲ ዝኾኑ እዮም ደቂ መዛሙርቲ ዝገብሩ። እቶም እምነቶም ኣብ የሱስ ክርስቶስ ኣሕዲሮም ንምሉእ ዘመኖም ብቐጻልነት ብዘይምብታኽን ጸኒዖም ዝስዕብዎ፣ ካብኡ ዝመሃሩን ዝእዘዝዎን ሰባት ጥራይ እዮም ደቂ መዛሙርቲ ተባሂሎም ዝስመዩ። ንሳቶም ከኣ እዮም ወንጌል ሰቢኾም ደቂ መዛሙርቲ ክርስቶስ ክገብሩ ዝኽእሉ። ወደ መዝሙር እዩ ወደ መዝሙር ዝገብር። ወደ መዝሙር ከይኮንካ፣ ወደ መዝሙር ክርስቶስ ከይኮንካ፣ ወደ መዝሙር ክርስቶስ ክትገብር ኣይትኽእልን ኢኻ። ጎይታናን መድሓኒናን የሱስ ክርስቶስ ነቶም ደቂ መዛሙርቲ ዝገበሮም 11 ንዓኣቶም እዩ ደቂ መዛሙርቲ ክገብርዎም ኣብ ኣህዛብ ከይዶም ዝኣዘዞም እምበር ንኻልእ ኣይኣዘዘን። በዚ ድማ ንሕና እንርድኦ እንታይ እዩ? ወደ መዝሙር ዘይኮነ ወደ መዝሙር ክገብር ከም ዘይክእል ኢና ንርኢ። እቲ ወደ መዝሙር ዝብል እምነቱ ኣብ የሱስ ክርስቶስ ኣሕዲሩ ምሉእ ዘመኑ ብቐጻልነት ብዘይምብታኽ ጸኒዑ ዝስዕብ፣ ካብኡ ዝመሃር፣ ንጎይታ ኸኣ ዝእዘዝ ከም ዝኾነ ነስተውዕለሉ። እቶም ብቐጻልነት ብዘይምብታኽ ጸኒዖም ንየሱስ ክርስቶስ ዘይስዕብዎ፣ ካብኡ ዘይመሃሩን ዘይእዘዝዎን ተራ ሰዓብቲ ግና ነቲ ዝጀመርዎ ጉዕዞ ኣብ መንጎ ሓዲጎሞ ክኸዱ ከም ዝኽእሉ ኢና ኣብ ቃል ኣምላኽ ንርኢ። ነዚ መርኣይ ክኾነና ኣብ ወንጌል ዮሃንስ ምዕራፍ 6 ካብ ጥቕሲ 60 ጀሚርና እንተርኢና፣ ናይ የሱስ ክርስቶስ ደቂ መዛሙርቲ ተባሂሎም ዝጽውዑ ኣብ ዝሓለፈ ርኢናዮ ኣለና። ኣብ ክልተ፣ ኣብ ሰለስተ ከፊልናዮም ኣለና። እቶም ደቂ መዛሙርቲ ተራ ሰዓብቲ ደቂ መዛሙርቲ ኣለዉ። ደቂ መዛሙርቲ የሱስ ክርስቶስ እቶም 11 ኸኣ ኣለዉ። ምስኦም ስዒቦም ዝኸዱ ኸኣ ነፍሶም ቀቢጾም ንጎይታ ዝስዕቡ ዘየባትኹ ሰዓብቲ ኸኣ ኣለዉ። እቶም ተራ ሰዓብቲ ደቀ መዝሙር ተባሂሎም ዝጽውዑ፣ ህይወቶም ዘይቀበጹ፣ ንጎይታ ርእሶም ሂቦም ጉይትነቱ ኣብ ህይወቶም ኣግዚኦም ዘይነብሩ፣ ኣብ ዝኾነ ግዜ ኣዝቢጦም ክኸዱ፣ ነቲ ጉያ ሓዲጎሞ ክኸዱ ከም ዝኽእሉ ኣብ ቃል ኣምላኽ ተኣሚቱልና ኣሎ። ኣብ ወንጌል ዮሃንስ ምዕራፍ 6 ጥቕሲ 60 ከምዚ ይብል፣ ብዙሓት ካብ ደቂ መዛሙርቲ ነዚ ሰሚዖም፣ "እዚ ዘረባ እዝስ ጭንቂ እዩ፣ መን ክሰምዖ ይኽእል?" በሉ ይብለና። የሱስ ድማ ደቂ መዛሙርቱ ብዛዕባ እዚ ከም ዘጉረምረሙ ብልቡ ፈሊጡ፣ "እዚ ዶ ይዕንቅፈኩም ኣሎ? ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተ ትርእዩ ደኣ ከመይ እዩ? መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነግረኩም ዘለኹ ቃላት መንፈስ እየን፣ ህይወት ከኣ እየን።" የሱስ ነቶም ዘይኣምኑ ኣየኖት ምዃኖም እቲ ዘትሕዞ እውን መን ምዃኑ ካብ መጀመርታ ፈሊጡ ነበረ እሞ፣ ዘይኣምኑ ግና ኣብ ማእከልኩም ኣለዉ። ስለዚ ድማ እየ እቲ ካብ ኣቦይ እተዋህቦ እንተ ዘይኮይኑስ ናባይ ክመጽእ ዝኽእል የልቦን ዝበልኩኹም በሎም። እዚ ቃል እዚ ምስ ተዛረበ፣ ብዙሓት እቶም ተዓንቀፉ ደቂ መዛሙርቲ ጐይታ ኣብ ጥቕሲ 66 ካብ ሽዑ ጀሚሮም ብዙሓት ካብ ደቂ መዛሙርቱ ንድሕሪት ተመልሱ፣ ምስኡ እውን ኣይከዱን ይብለና። ሓንሳእ ዝባኖም ምስ ሃብዎ ንጐይታ ክስዕብዎ ጸኒሖም፣ ድሕሪኡ ግና ኣይተመልሱን፣ ገዲፎሞ ከይዶም። ኣብ ጥቕሲ 67 ምስ ከድና ኸኣ ካልኦት ዓይነት ደቂ መዛሙርቲ ርእሶም ዝቐበጹ፣ ህይወቶም ዝሃቡ፣ መንነት የሱስ ክርስቶስ ዝተረድኡ፣ ጸብጺቦም ቆጺሮም ክስዕብዎ ዝወሰኑ፣ የዋጽኣና እዩ ንሱ ኢሎም ህይወቶም ጠቕሊሎም ዝሃቡ፣ ህይወቶም ዝሸጡ ንጎይታ ኸኣ ነይሮም። ኣብ ጥቕሲ 67 ጎይታናን መድሓኒናን የሱስ ክርስቶስ ከምዚ ኢልዎም፣ የሱስ ነቶም 12፣ "ንስኻትኩም ከ ክትከዱ ዶ ትደልዩ ኢኹም?" በሎም። ስምዖን ጴጥሮስ ከኣ፣ "ጎይታይ፣ ንስኻ ናይ ዘለኣለም ህይወት ቃል ኣሎካ። ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኣሎና" ኢሉ፣ ብርግጽ ናይ ብሓቂ ሰዓብቲ ዝኾኑ ከምዚ ከም ዝኾኑ፣ "ናበይ እሞ ክንከይድ? ካባኻ ዝበልጽ የለን። መርሚርና፣ ቆጺርና፣ ጸብጺብና ርኢናካ፣ ናይ ዘለኣለም ህይወት ቃል ዘሎካ ንስኻ ጥራሕ ኢኻ፣ ካልእ የለን። ንሕና እውን ፈሊጥናስ ህይወትና ሂብና ክንስዕበካ ወሲንና ኢና። ንድሕሪት ንምለሰሉ ነገር የብልናን" ኢሉ ጴጥሮስ ነቶም ዝነበሩ 11 ደቂ መዛሙርቲ ወኪሉ ክዛረብ ከሎ ንርኢ። የሱስ ክርስቶስ ከኣ፣ "ኣነስ ን12ኹም ዶ ሓርየኩም ኣይኮንኩን? ሓደ ካባኻትኩም ግና ዲያብሎስ እዩ" ኢሉ መለሰሎም። እዚ ዝበለ ኸኣ ብዛዕባ ይሁዳ ኣስቆሮታዊ ወዲ ስምዖን እዩ። ከትሕዞ ዘለዎ ንሱ እዩ እሞ፣ ንሱ እውን ካብቶም 12 ሓደ እዩ ኢሉ ይነግረና። ስለዚ ወደ መዝሙር ዝበሃል ኩሉ ዝኣመነ እዩ ወደ መዝሙር ዝበሃል። ግን ኣብቲ ወደ መዝሙር ተራ ወደ መዝሙር ኣሎ፣ ፈጺሙ ቀቢጹ ዝስዕብ ወደ መዝሙር ከኣ ኣሎ። ገለገለ መምሃራን ወይ ገለ ሰበኽቲ ኣመንቲ ንየሱስ ክርስቶስ ከም ናይ ግሊ መድሓኒኦምን ጎይትኦምን ገይሮም ድሕሪ ምቕባሎም ደቀ መዛሙርቲ ከይኮኑ ክነብሩ ከም ዝኽእሉ ኣትሪሮም ይምህሩ እዮም። ወደ መዝሙር ደሓር እናተምሃርካ ኢኻ ወደ መዝሙር ትኸውን እምበር፣ ምስ ኣመንካስ ወደ መዝሙር ኣይኮንካን ዝብል ትምህርቲ ብዙሕ ግዜ ሰሚዕና ኣለና። ሓድሽ ኪዳን ሰብ ንየሱስ ክርስቶስ ከም ናይ ግሊ መድሓኒኡ ገይሩ እንተተቐቢልዎ፣ ብኡ ብኡ ወደ መዝሙር የሱስ ክርስቶስ ከም ዝኾነ ገቢሩ እዩ ዝነግረና ወይ ዝቖጽሮ። እቲ የሱስ ክርስቶስ ጎይታ ምዃኑ ብልቡ ኣሚኑ፣ ብኣፉ ተኣሚኑ ዝቕበሎ ሰብ፣ ብኡ ብኡ ድሒኑን ሓድሽ ፍጥረት ኮይኑን፣ ብኡ ብኡ ወደ መዝሙር የሱስ ክርስቶስ ኮይኑ እዩ። ከምቲ ቅድም ዝረኣናዮ ወይ ርኢናዮ ዘለና፣ እቲ ደቀ መዛሙርቲ ዝትርጎም ሜታታይ ዝብል ቃል ኣብ ወንጌላትን ኣብ ግብረ ሃዋርያትን እምበር ኣብ መልእኽትታት ሓድሽ ኪዳን ኣይንረኽቦን ኢና። በቶም ኣብ ግብረ ሃዋርያት ተኸሲቱሎም ዘሎ ናይ 27 ግዜ ክስተቱ ድማ፣ ሉቃስ ኣማኒ ማለት ወደ መዝሙር ማለት፣ ወዲ መዝሙር ማለት ድማ ኣማኒ ማለት ምዃኑ ኪነግር ከሎ ንርኢ። ስለዚ ዝኾነ ይኹን ሰብ ኣነ ኣማኒ እየ እናበለ ወደ መዝሙር የሱስ ክርስቶስ ከይኮነ ዝነብር እንተኾይኑ፣ እቲ ኣነ ኣማኒ እየ እናበለስ ወደ መዝሙር ዘይኮነ፣ እቲ ኣነ ኣማኒ እየ ምባሉ ኣፍኣዊ እምበር ናይ ሓቂ ኣማኒ ዘይኮነ ክኸውን ይኽእል እዩ። ሓድሽ ኪዳን ሰብ ንየሱስ ክርስቶስ ከም ናይ ግሊ መድሓኒኡ ገይሩ ድሕሪ ምቕባሉ፣ ኣብ ካልእ ግዜ ድማ ከም ናይ ግሊ ጎይትኡ ገይሩ ክቕበሎ ምርጫ ከም ዘለዎ ኣይነግረናን እዩ። ኣብ ካልእ ግዜ ድማ ከም ናይ ግሊ ጎይትኡ ገይሩ ክቕበሎ ምርጫ የብሉን። ከም መድሓኒኡን ከም ጎይትኡን ብሓደ ግዜ እዩ ዝቕበሎ። ንጎይታ ክንቅበል ከለና፣ ጎይታ ንዓይ መድሓኒየይ እዩ ኢልና ከም ናይ ግሊ መድሓኒና ጌርና ጥራይ ኣይኮንናን ንቕበሎ። ወይ ከም ናይ ግሊ መድሓኒና ጌርና ሕጂ ንቕበሎ እሞ፣ ጸኒሕና ጸኒሕና ኸኣ ከም ጎይታና ጌርና ክንቅበሎ መጽሓፍ ቅዱስ ኣይምህረናን እዩ። መጽሓፍ ቅዱስ ዝምህረና ክንቅበሎ ከለና ንጎይታናን መድሓኒናን የሱስ ክርስቶስ ከም መድሓኒናን ከም ጎይታናን ጌርና ኢና ንቕበሎ። ምስ ደሓንና ብቐጻልነት ንጉይትነት የሱስ ክርስቶስ ድማ ክንግዛእ ወይ ክንእዘዝ ግዴታ ኣሎና። ስለዚ ወደ መዝሙር ማለት ድማ ኣማኒ ማለት ምዃኑን ፍልልይ ከም ዘይብሎም ክንግንዘብ ይግባእ። ነዚ መርኣይ ክኾነና ድማ ሰለስተ ጽሑፋት ካብ መጽሓፍ ቅዱስ ክንርኢ ኢና። ስለዚ ንጎይታ መድሓኒየይ ክንብሎ ከለና እንታይ ኢና ንብል? ካብ ሓጢኣተይ ምሒሩስ ናይ ዘለኣለም ህይወት ሂቡኒ፣ ከም ውሉዱ ተቐቢሉኒ፣ ምሕረት ዝረኽበሉ፣ ምድሓን ዝረኽበሉ፣ የሱስ መድሓኒየይ እዩ፣ ካብ ሓጢኣት ዘድሕነኒ፣ ከምቲ ኣብ ወንጌል ማቴዎስ ምዕራፍ 1 ተነጊሩ ዘሎ፣ እቲ ዝውለድ ንዓለም ካብ ሓጢኣት ዘድሕን መድሓኒ ከም ዝኾነ፣ ሓጢኣት ዘርሕቕ ጎይታ ከም ዝኾነ ይነግረና። ሓጢኣት ዘርሕቕ ጥራይ ኣይኮነን ወዲ ኣምላኽ የሱስ ክርስቶስ፣ ጎይታ ድማ እዩ። ስለዚ እቲ መድሓኒና ጌርና ክንቅበል ከለና ካብ ሓጢኣትና ዝነጻህናሉ ነገር፣ ምድሓን ዝረኸብናሉ ነገር እዩ። እቲ ጎይታ እዩ ኢልና ሳረንደር ክንገብር ከለና፣ ኢድና ንዕኡ ከነልዕል ከለና፣ ጉይትነቱ ኣባና ክንጽውዕ ከለና፣ ንጉይትነቱ ክንእመን ከለና ግና እንታይ ኢና ንብል ዘለና? ጎይታ ስለ ዝኾነ ኣነ ንዕኡ እናተኣዘዝክዎ ክነብር እየ። ንሱ ዝብለኒ ክገብር እየ። በቲ ኺድ ዝበለኒ ክኸይድ እየ። በቲ ኣይትኺድ ዝበለኒ ኸኣ ኣይከይድን እየ ኢልና ኢና ህይወትና ንጎይታ ንህብ። ስለዚ ዝደሓነ ክርስትያን ወደ መዝሙር እዩ ማለት እዩ። ብጎይታ ብደም የሱስ ክርስቶስ ተሓጺቡ ተወሊዱ ንዘለኣለም ከኣ ንየሱስ ክርስቶስ እናተኣዘዘ ክነብር ዝወሰነ እዩ ክርስትያን። ኣብ ወንጌል ማቴዎስ እዚ የርእየና፣ ምዕራፍ 11 ካብ ጥቕሲ 25 ጀሚርና እንተርኢናዮ፣ ጎይታናን መድሓኒናን የሱስ ክርስቶስ ዝመሃሮ ትምህርቲ ኣሎ። ከምዚ ዝብል፣ በቲ ወርሓት እቲኣ፣ ኣብ ጥቕሲ 25 ምዕራፍ 11 ወንጌል ማቴዎስ፣ በታ ወርሓት እቲኣ የሱስ መለሰ በለውን፣ ወኣቦይ፣ ጎይታ ሰማይን ምድርን፣ እዚ ካብ ብልህታትን ኣስተውዓልትን ስለ ዝሓባእካዮ፣ ንህፃናት ግና ስለ ዝገለጽካዮ፣ ኣመስግነካ ኣለኹ። እወ ኣቦየ፣ ኣብ ቅድሜኻ ከምኡ ስምረትካ ኮይኑ፣ ካብ ኣቦይ ኩሉ ተዋሂቡኒ ኣሎ። ንወዲ ብጀካ ኣቦ ሓደ እኳ ዝፈልጦ የልቦን፣ ነቦ ኸኣ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን። ድሓር ጥቕሲ 28፣ ኣቱም ኩልኹም እትጽዕሩን ጾር ዝኸበደኩምን፣ ኣነ ኸዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጽሩ፣ ካባይ እውን ተማሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም ይብል። ኣብዚ ጥቕሲ እዚ ከነቕልበሉ ዝደሊ ሓደ ክልተ ሓረግ ኣሎ። ቀዳማይ ኣርዑተይ ጽሩ ዝብል እዩ። እዚ ኣርዑተይ ጽሩ ዝብል ቃል ካብቲ ናይ ግሪክ እዩ ተተርጒሙ። እንታይ ማለት ከም ዝኾነ እቲ ትርጉሙ ክንሪኦ ከለና፣ ንላዕሊ ሓፍ ኣቢልካ ኣልዒልካ ምሽካም፣ ወይ ከኣ ጾር ኣብ ልዕሌኻ ምጽዓን፣ ወይ ከኣ ጾር ኣልዒልካ ምጽዋር ዘስምዕ ኣምር ዝህብ ትእዛዝ እዩ። እዚ ኣርዑተይ ጽሩ ተተርጒሙ ዘሎ ሓረግ ድማ ቃል ንቓል ኣርዑተይ ኣልዒልኩም ጽወሩ፣ ወይ ኣርዑተይ ሓፍ ኣቢልኩም ኣብ ልዕሌኹም ጌርኩም ጽሩ ተባሂሉ ዝትርጎም ሓረግ እዩ። በቲ ሰዋስዋዊ ኣቀማምጥኡ፣ እቲ ነቲ ኣርዑት ኣልዒልካ ናይ ምጽዋር ግብሪ ሓንሳእ ጥራይ ንሓዋሩ ዝገብር ምጽዋር ከም ዝኾነ እዩ ዝነግረና። እቲ ኣርዑተይ ጽሩ ዝብለና ዘሎ፣ ኣርዑቱ ሓንሳእ ምስ ተሸከምካዮ፣ ኣብ ገለ መዓልቲ ኸኣ ተውርዶ፣ ኣብ ገለ መዓልቲ ኸኣ ትሽከሞ ዘይኮነስ፣ ሓንሳእ ምስ ተሸከምካዮ ተወዲኡ። ድሕሪኡ ተጼርካዮ፣ ተሸኪምካዮ ትነብር ኣርዑት እዩ። እዚ ኣርዑት እዚ ሓንሳእ ንሓዋሩ ምስ ተጾረ ዘይወርድ፣ ንሓዋሩ ዝጽወር ምጽዋር እዩ ዘመልክት። ብትእዛዝ መልክዕ ተቐሚጡ ስለ ዘሎ ድማ፣ ተኣዚዝካ እትገብሮ እምበር፣ ኣብ ዋጋ ዕዳጋ እተእትዎ ነገር ኣይኮነን። ኣርዑት ጽዋሩ ማለት እንታይ ማለት እዩ ኢልና ክንሓትት ጽቡቕ እዩ። ኣብቲ ቀደም ዘመን፣ ኣብቲ መጀመርያ ክፍለ ዘመን፣ እቶም ራባያት ኣይሁድ ረቢ ተባሂሎም ዝጽውዑ ዝነበሩ መምሃራን ንትምህርቲ ኣርዑት ኢሎም ይጽውዕዎ ነይሮም። ዝኾነ ይኹን ቆልዓ ወይ ተምሃራይ ኣብ ትሕቲ እግሪ ሓደ መምህር ተቐሚጡ ክመሃር ከሎ ድማ ኣብ ትሕቲ ኣርዑት መምህር እከለ ይመሃር ኣሎ ይብልዎ ነይሮም። ስለዚ የሱስ ክርስቶስ ኣርዑተይ ጽሩ ክብል ከሎ በቲ እቲ ህዝቢ ኣዘውቲሩ ዝጥቀመሉ ቋንቋ ገይሩ ደቂ መዛሙርተይ ኩኑ፣ ተምሃሮይ ኩኑ፣ ሰዓብተይ ኩኑ ይብል ከም ዘሎ ነቕልበሉ። ኣርዑተይ ጽሩ ክብል ከሎ ወዲ መዝሙር ኩን ማለት፣ ኣርዑተይ ጹር ማለት ተምሃራይ ናተይ ኩን። ኣርዑተይ ጹር ክብል ከሎ ጎይታ ሰዓብ ናተይ ኩን። ንዕኡ ተኸቲልካ ምኻድ፣ ኣብ ትሕቲ እግሩ ኮይንካ እናተምሃርካ፣ ንሱ ዝብለካ እናሰማዕካ፣ ከምቲ ዝብለካ እናኾንካ እትነብሮ ናብራ እዩ። ስለዚ ኣብቲ ግዜ እቲ ናይ ካልኦት ኣርዑት ከቢድ እዩ ኢሉ፣ ንምጻሩ ኣሸጋሪ እዩ። ረዚን ሓጺን ዝኾነ ኣርዑት እዮም እቶም ካልኦት ዘሸክሙ። ኣነ ግን ከምቲ ካልኦት ዘሸክሙ ኣርዑት ከምኡ ኣይኮንኩን። እቶም ካልኦት ዘሸክሙ መምሃራን ዝነበሩ እዮም፣ ከም በዓል ገማልኤል ዝኣመሰሉ፣ ከም በዓል ፈሪሳውያን ኣብቲ ግዜ እቲ ራባይ ተባሂሎም ዝጽውዑ ዓበይቲ መምሃራን እዩ። ሰፍ ዘይብል ኣርዑት እዮም ነቲ ህዝቢ ዘሸክምዎ ነይሮም። ምቑጻሩ ዘይውዳእ ሕግታትን ጻዕርታትን ዘለዎ እዮም ኣብ ዝባኑ ዘሸክምዎ ነይሮም። ጎይታናን መድሓኒናን የሱስ ክርስቶስ ዝተጠምረ ነገር፣ ንስኻትኩም በዚኣ ኣይትትንክፍዋን ኢኹም፣ ነቲ ህዝቢ ግን ሓፍ ከብሎ ዘይክእል ጾር ተሸክምዎ ኣለኹም ኢሉ ንፈሪሳውያን ወቒስዎም ኣሎ። ድሓር ምስኡ ፓራለል ገይሩ ማዕረ ማዕረ እናተዛረበ እዩ። እቶም ካልኦት ዘጹርኹም ኣርዑት ከቢድ እዩ። ኣነ ዘጽረኩም ኣርዑት ግን ቀሊል እዩ። ኣነ ልዋህ እየ፣ ኣነ ትሑት እየ። ኣነ ዘሰክመኩም ኣርዑት ከዓ ቀሊል እዩ። ኩሉ ግዜ ኣርዑት ከሰክመና ከሎ ጎይታ ልክዕ ከምዚ ጽምዲ ብዕራይ ኣርዑት ክትገብረሎም ከለኻ ክልተ ብዑር ኢኻ ትገብር። እቲ ሓደ ኣርዑት ይሽከም፣ እቲ ሓደ ኣርዑት ይሽከም። ኣባና ጎይታ የሱስ ኣርዑት ከእቱ ከሎ ኣብ ርእሱ ድማ ኣርዑት ይእቱ እዩ ምሳና። ምሳና እዩ ዝሽከም። እቲ ኣርዑት ፈኲስ ዝኾነ ንሱ ምሳና ስለ ዘሎ፣ ንሱ ምሳና ስለ ዝሽከሞ ነቲ ኣርዑት እዩ። ስለዚ እቲ ኣርዑት ኢልዎ ዘሎ ደቂ መዛሙርቲ ምዃን፣ ሰዓቢ ምዃን፣ ተኸታሊ ምዃን፣ ተምሃራይ ናይ ጎይታ ምዃን ከም ዝኾነ ነቕልበሉ። ምስኡ ተተሓሒዙ ዝኸይድ ዝበሎ ኣርዑተይ ጽሩ ምስ በለ ካባይ ተምሃሩ ኢሉ። ካባይ ተምሃሩ። እዚ ካባይ ተምሃሩ ዝብል ትርጉም ክንሪኦ ከለና ከዓ ደቂ መዛሙርቲ ግበሩ ዝብል ትርጉም ዝሓዘ ከም ዝኾነ ኢና ንረኽቦ። እቶም ዝጽዕሩን ጾር ዝኸበዶምን ሓጥኣን ናብ የሱስ ክርስቶስ መጺኦም ክመሃሩ ከም ዝጽውዖም እዩ ኣብዚ ኣግሂዱልና ዘሎ። ንዑ ናባይ ኢሉ፣ ካባይ ተምሃሩ እዩ ዝብል ዘሎ ጎይታ። ናተይ ሰዓብቲ ኩኑ፣ ደቂ መዛሙርተይ ኩኑ፣ ድምፀይ ስምዑ፣ ኣርዑተይ ተሰከሙ፣ ካባይ ተምሃሩ። ስለዚ እቶም ጻዕሪ ዝኸበዶም፣ ጾር ዝኸበዶም ሓጥኣን ናብ የሱስ መጺኦም ኣርዑቶም፣ ትኸቢድ ኣርዑቶም ኣውሪዶም፣ ፈኲስ ኣርዑት፣ ኣርዑት ናይ ጎይታናን መድሓኒናን የሱስ ክርስቶስ ክስከሙ ይጸውዕዎም። እዚ ድማ ክመሃሩ ከለዉ ከዓ ብፍታው ልቦም፣ ካብ ልቦም ኣንቂዶም፣ ነጺፎም፣ ግብሪ ገይሮም፣ ነቲ ግብሪ ምምሃር ክገብርዎ፣ ክመሃሩን ክምህሩን፣ ደቀ መዛሙርቲ ክኾኑን ንኻልኦት ከዓ ደቂ መዛሙርቲ ክገብሩ ዝጽውዕ ትእዛዝ ከም ዝኾነ እዩ ኣብ ዘርእየና። ስለዚ ኣማኒ ማለት ወደ መዝሙር ማለት ምዃኑ ንሪኦ ኣለና። ኣማኒ ኮይኑ ኣርዑት ዘይስከም ክኸውን ኣይክእልን እዩ። ከቢድ ኣርዑት ተሰኪሙ ነይሩ። ኣርዑት ሓጢኣት፣ ኣርዑት ሰይጣን፣ ኣርዑት ስጋ፣ ኣርዑት ሞት፣ ኣርዑት ጸልማት ተሰኪሙ ጸኒሑ። ሕጂ ግን ኣብ ጎይታ ምስ መጸ፣ እቲ ኣርዑቱ ጎይታ ሴሩ ምስ ሰበረሉ፣ ምስ ኣውረደሉ፣ ኣርዑት ጎይታ እዩ ዝስከም ኣማኒ። ኣርዑት ጎይታ ክስከም ከሎ ኸዓ ተማሃራይ ናይ የሱስ ክርስቶስ ማለት እዩ። ሰዓቢ ናይ የሱስ ክርስቶስ እዩ ዝኸውን። ወደ መዝሙር ናይ የሱስ ክርስቶስ እዩ ዝኸውን። ኣማኒ ኮይኑ ኣርዑት ዘይስከም፣ ኣማኒ ኮይኑ ኣርዑት ጎይታ ዘይስከም፣ ኣማኒ ኮይኑ ኣሰር ጎይታ ዘይስዕብ የለን። ወይ ኣማኒ ይኮነን፣ ወይ ብትኽክል ንጎይታናን መድሓኒናን የሱስ ክርስቶስ ከም መድሓኒኡ ጥራይ ተቐቢልዎ፣ ከም ጎይትኡ ገይሩ ከይተቐበሎ ዝነብር ዘሎ ኣማኒ እዩ ማለት እዩ። ከምኡ ከዓ ክኸውን ብፍጹም ኣይክእልን እዩ። ከም መድሓኒኻን ከም ጎይታኻን ጌርካ ኢኻ ትቕበሎ። ኣብ ሮሜ ምዕራፍ 10 ንሱ እዩ ዝምህረና፣ ክንሪኦ ኢና። እቲ ካልኣይ ጥቕሲ እንሪኦ ኣማኒ ወደ መዝሙር ከም ዝኾነ ኣብ ወንጌል ዮሃንስ ምዕራፍ 6 ተዓንተወይ ዝረኣናዮ ካብ ጥቕሲ 44 ጀሚሩ ይነግረና። ከምዚ ይብል፣ "እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ ናባይ ክመጽእ ዝኽእል የልቦን። ኣነ ድማ በታ ዳሕረይቲ መዓልቲ ኸተንስኦ እየ። ኣብ ነቢያት እውን ኩሎም ካብ ኣምላኽ ምሁራት ክኾኑ እዮም" ዝብል ጽሑፍ እዩ። እቲ ካብ ኣቦይ ዝሰምዐን ዝተማህረን ዘበለ እዩ ናባይ ዝመጽእ። እታ ተማሃረ ትብል ዘላ፣ እታ ወደ መዝሙር ትብል ዘላን ሓደ ቃል እየን ማለት እዩ። ብኣቦይ ተማሃረ ክብል ከሎ ሰዓቢ ኣምላኽ ዝኾነ፣ ሰዓቢ ክርስቶስ ዝኾነ ማለት እዩ። ስለዚ ብኣቦ ተማሃረ እዩ ወደ መዝሙር ዝኸውን ማለት እዩ። ስለዚ እዚ እቲ ካልኣይ ጥቕሲ፣ ካብ እግዚኣብሔር ኣቦ ዘይተማሃረ ኸዓ ኣብ ምድሓን ኣይመጽእን እዩ። ክንመጽእ ከለና እዚ ምዕራፍ እዚ፣ እዚ ሒዝናዮ ዘለና ጥቕሲ ካብ ጥቕሲ 44 ምዕራፍ 6 ወንጌል ዮሃንስ ብዛዕባ ምድሓን እዩ ዝዛረብ። ኣቦይ ዘይጸውዖ ናባይ ኣይመጽእን እዩ። እቲ ናባይ ዝመጽእ ኸዓ ከቶ ንወጻኢ ኣይድርብዮን እየ። እቲ ብኣይ ዝኣምን ብህይወት ክነብር እዩ፣ በታ ዳሕረይቲ መዓልቲ ክትንስእ እዩ ኢሉ ምስ ተዛረበ እዩ። እዚ ቃል እዚ እቲ ካብ ኣቦይ ዝሰምዐን ተማህረን እዩ ናባይ ዝመጽእ ኢሉ ብዛዕባ ምድሓን እዩ ዝዛረብ ዘሎ። ክንድሕን ከለና ካብ ኣቦ ሰሚዕና ኢና። ክንድሕን ከለና ብኣቦ ተማሂርና ኢና ድሒንና። እቲ ቃል ኣምላኽ ክንሪኦ ከለና ኣብ ኤፌሶን እውን ራብዓይ ምዕራፍ ክንሪኦ ኢና። ንስኻትኩም ሲ ንየሱስ ክርስቶስ ከምዚ ጌርኩም ኣይተማሃርኩምዎን። እታ ሓቂ ኣብኡ ከም ዘላ ተማሂርኩምዋን ሰሚዕኩምዋን እንተኾንኩም ሲ ይብል። ስለዚ ምድሓንና ብምስማዕ ጎይታ ወይ ብምስማዕ ቃሉ፣ ብምምሃር ቃሉ፣ እግዚኣብሔር ምሂሩና፣ ጎይታ ኣብ ውሽጥና ምሂሩና ኢና ተለዊጥና ናይ ክርስቶስ ኮይንና። ወደ መዝሙር ዝኸውን ከዓ ዝተማሃረ እዩ። እቲ ዝተማሃረ ዝብል ባዕሉ እውን ተማሃራይ ናይ የሱስ ክርስቶስ ዝኾነ ወይ ወደ መዝሙር ናይ የሱስ ክርስቶስ ዝኾነ እዩ ዘስምዕ። እቲ ኤፌሶን ዘሎ እንተንቢብናዮ ኣብ ምዕራፍ 4 ጥቕሲ 20፣ "ንስኻትኩም ግና ንክርስቶስ ከምዚ ጌርኩም ኣይተማሃርኩሞን። እታ ሓቂ ኣብ የሱስ ከም ዘላ ሰሚዕኩምዋን ብኡ ተማሂርኩምዋን እንተኾንኩም ሲ" ይብል። "ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቅን ጽድቅን ቅድስናን መልክዕ ኣምላኽ እተፈጥረ ሓድሽ ሰብ ልበሱ" ኢልዎ ዘሎ ለቢስኩም ዝብል ሕሉፍ እዩ ዝዛረብ። ስለዚ ጎይታና የሱስ ክርስቶስ እቲ ሓቂ ምስ መሃረና፣ እቲ ኣረጊት ሰብና ተቐንጢጡ ኣብ መስቀል ከም ተሰቕለ፣ ሓድሽ ሰብ ብጽድቅን ሓቅን ቅድስናን እተፈጥረ ከም ዝለበስና፣ ህይወት ከም ዝረኸብና፣ ናይ ጎይታ ከም ዝኾንና፣ ጸልማትና ተቐንጢጡ ብርሃን ጎይታ ከም ዝለበስና እዩ ዝነግረና። ስለዚ ኣብዚ እዋን እዚ እንታይ ኮይንና ኣለና? ወደ መዝሙር ኢየሱስ ክርስቶስ ኮይንና ኣለና። ወደ መዝሙር ኣማኒ ኮይኑ ወደ መዝሙር ደይኮነ የለን። ወደ መዝሙር ኮይኑ ንክርስቶስ ምምሳል ግን እናዓበየ፣ እናዓበየ፣ እናዓበየ ይኸይድ። ወደ መዝሙር ዘይኮነ ግን ናብ ክርስቶስ ምምሳል ክዓቢ ፈጺሙ ኣይክእልን እዩ። ክብሪ ንኣምላኽ ይኹን። ስለዚ እምበኣር ኣብ ቅዱስ ጽሑፍ ሰብ ንየሱስ ክርስቶስ ከም ናይ ግሊ መድሓኒኡ ገይሩ ተቐቢልዎስ ከም ጎይትኡን ገዛኢኡን ገይሩ ከይተቐበሎ ክተርፍ ዝነግር የብልናን። ሰባት ንየሱስ ንኣታቶም ከም ዝሰማምዖም፣ ከም ዝጥዕሞም ገይሮም ከፋፊሎም ክቕበልዎ ኣይክእሉን እዮም። እዚ ድማ ከምቲ እግዚኣብሔር ኣብ ብሉይ ኪዳን ነቶም ካብ ምርኮ ባቢሎን እተመልሱ ብመልክዕ ሕቶ ገይሩ ብነቢ ሚክያስ ዝተዛረቦም ቃል ኣሎ። ብነቢ ሚልክያስ ከምዚ ኢልዎም፣ "ንስኻትኩም ስመይ እትንዕቁ፣ ብምንታይ ንስምካ ንዓቕናዮ እትብሉ ካህናት እግዚኣብሔር፣ እግዚኣብሔር ጎይታ ሰራዊት ከምዚ ይብለኩም ኣሎ፣ ውሉድ ንወላዲኡ፣ ባርያ ኸዓ ንጎይትኡ የኽብር። እምበኣርሲ ኣቦ እንተኾይነ ክብረተይ ኣበይ ኣሎ? ጎይታ እንተኾይነኸ ምፍርሀይ ኣበይ ኣሎ? ኢሉ ይዛረብ። ንየሱስ ክርስቶስ ኣቦናን ጎይታናን ምስ ገበርናዮ፣ ኣምላኽና ምስ ኮነ፣ ንዕኡ ክንእዘዝ ጥራይ እዩ ዝግብኣና። ጎይታ ህይወተይ እዩ ምስ በልናሲ፣ ጎይታ ዘይኮነሉ ኣብ ህይወተይሲ የለን። ንዕኡ እተዋሃብኩ እየ። ኢደይ ንዕኡ ሂበ እየ። ዝበለኒ ይገብር፣ ኣይትግበሮ ዝበለኒ ኸዓ ኣይገብርን እየ። ንዕኡ ዝስዕብ እየ። ስለዚ ወደ መዝሙር ከዓ ንሱ እዩ። እቲ ኣማኒ እዩ ወደ መዝሙር። ስለዚ ኣብ ሓድሽ ኪዳን ድማ ሰባት ንየሱስ ክርስቶስ ክቕበልዎ እንተኾይኖም፣ ጎይታን ወናንን ገዛእን ህይወቶም ክኸውን ብልቦም ኣሚኖም፣ ብኣፎም ተኣሚኖም እዮም ዝቕበልዎ። ወናንየይ ንስኻ ኢኻ፣ ጎይታይ ንስኻ ኢኻ፣ ገዛእየይ ንስኻ ኢኻ፣ ንኣኻ እግዛእ፣ ንኣኻ እነብር ኢሎም ወሲኖም እዮም ሰባት ካብ ጸልማት ናብ ብርሃን ዝኣትዉ። ኣብ ሮሜ ምዕራፍ 10 ካብ ጥቕሲ 9 ጀሚርና፣ ካብ 6 ጀሚርና ከነንብቦ ንኽእል ኢና። ኣብ ጥቕሲ 9 ግን ከምዚ ይብል እቲ ጽሑፍ፣ ብእኡ ዝኣምን ዘበለ ኣይሓፍርን ይብል እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸዓ ይድሕን እዩ ምስ በለ፣ ስለዚ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ እንተኣመንካ ክትድሕን ኢኻ ይብለና። ስለዚ ነቲ ናይ ምድሓን መገዲ ንየሱስ ጎይታ ህይወትና ብምግባር፣ ንየሱስ መድሓኒና ብምግባር ኢና ንድሕን። ስለዚ ነፍሲ ወከፍ ኣማኒ ወደ መዝሙር የሱስ ክርስቶስ እዩ። እቲ ባህሪ ወደ መዝሙር የሱስ ክርስቶስ ዘርኢ ኣማኒ ግና፣ ባህሪ ወደ መዝሙር ክርስቶስ ዘየርኢ ኣማኒ ግና፣ ወይ ብኣፋዊ ጥራይ እዩ ኣማኒ፣ ወይ ከዓ ብስጋን ኣብ ሓጢኣትን ኣብ ዓለምን ዝመላለስ፣ ምስ እግዚኣብሔር ሕብረት ዘይብሉ ኣማኒ ጥራይ እዩ ወደ መዝሙር ዘይኮነ። እቲ የሱስ ክርስቶስ፣ እዚኣ ክትሕዝዋ ይደሊ፣ ነቲ ሃብታም መንእሰይ ዝበሎ እሞ፣ እቲ መንእሰይ ካብ የሱስ እናጓሃየ ክኸይድ ዝገበሮ ድማ፣ መድሓኒኡ እምበር ጎይታ ህይወቱ ክኸውን ብዘይምፍቃዱ እዩ። እቲ ሃብታም መንእሰይ የሱስ ክርስቶስ ዝፈትዎ ሃይማኖታውን እርኑብ ዘካይድኡን ለጋስን ሕያዋይን መንእሰይ እዩ ዝነበረ። እንተኾነ ግና ስለ የሱስ ክርስቶስ ኢሉ ኩሉ ነገር ቀቢጹ ንየሱስ ክርስቶስ ክግዛእ ከቢድዎ፣ ኣብይዎ፣ ካብኡ እናጓሃየ ከይዱ። ኣብ ወንጌል ማቴዎስ ምዕራፍ 19፣ ኣብ ሉቃስ ከዓ ምዕራፍ 18 ኢና ንረኽቦ። እዚ መንእሰይ እዚ ብሓቂ ናይ ዘለኣለም ህይወት ዝደሊ መንእሰይ እዩ ነይሩ። ናብቲ ምንጪ ናይ ዘለኣለም ህይወት ዝኾነ ወዲ ኣምላኽ ምምጽኡ ድማ ዓቢ ምስትውዓል እዩ። ነቲ ገና ኸዓ ተሪፋትካ ኣላ፣ ዘሎካ ኩሉ ሸጥካ ንድኻታት ሃብ፣ ኣብ ሰማይ ከዓ መዝገብ ክጸንሓካ እዩ፣ ንዓ እውን ሰዓበኒ ዝብል ትእዛዝ የሱስ ክርስቶስ ተኣዚዙ፣ ህይወቱን ሃብቱን ቀቢጹ፣ ደድሕሪ የሱስ ክርስቶስ ክስዕብ ግና ከቢድዎ እናጓሃየ ከደ። እዚ መንእሰይ እዚ ንየሱስ ክርስቶስ ከም መድሓንን ወሃቢ ናይ ዘለኣለም ህይወትን ገይሩ ክቕበሎ ድሌት ነይርዎ እዩ። ኣብ ህይወቱ፣ ኣብ ኩሉ ንብረቱ፣ ምሉእ ምልኪ ዘለዎ ጎይታ ገይሩ ክቕበሎ ግና ኣይፈተወን። የሱስ ድማ በዚ ነገር እዚ ተሰማሚዑ ኣይተቐበሎን። ስለዚ ንየሱስ ክርስቶስ መድሓኒኻ ጥራይ ክትገብሮ ጽሑፍ የብልና። ገዛኢኻን ወናኒኻን ድማ እዩ ዝኸውን። ስለዚ የሱስ ክርስቶስ እቶም ዝስዕብዎ ደቂ መዛሙርቱ ዝኾኑን ንኹሉ ቀቢጾም ክስዕብዎ እዩ ጸዊዑን ምሂሩን። ነቶም ዝስዕብዎ ዘበሉ ኩላቶም ድማ ነቲ ዝጀመርዎ ጉዕዞ ዘኽፈለ እንተኣኽፈለ ክውድእዎ ቆሪጾም ወሲኖም ክስዕብዎ እዩ ምሂርዎም። ነዚ ርእስኻ ቀቢጽካ ናይ ምስዓብ ምህሮ ወዲ መዝሙርነት ድማ ሉቃስ ከምዚ ገይሩ ጽሒፍዎ ኣሎ፣ እቲ ጎይታ ዝበሎ። ኣብ ወንጌል ሉቃስ ምዕራፍ 14 ካብ ጥቕሲ 25፣ ብዙሓት ሰብ ምስኡ ይኸዱ ነበሩ ደድሕሪኡ። ንሱ ኸዓ ግልጽ ኢሉ በሎም፣ ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱን ከይተረፈ እንተዘይጸልአ ወዲ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወዲ መዝሙረይ ክኸውን ኣይክእልን እዩ። ካባኻትኩም ምስራሕ ግንቢ ዝደሊ እሞ መሰረት ምስ ሰረተ ምውዳኡ እንተሰኣነ ዝረኣይዎ ኩሎም እዚ ሰብኣይ እዚ ምንዳቕ ጀሚሩስ ምውዳእ ስኢኑ ኢሎም ምእንቲ ከየላግጹሉ ከይጀመሩ መወዲኡ ዝኣኽሎ ገንዘብ እንተለዎ ቅድም ተቐሚጡ ዘይጽብጽብከ እንታዋይ እዩ? ወይስ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ዝኸይድ እሞ ነቲ ብ2000 ዝመጾስ ብ1000 ክገጥመሉ ዝኽእል እንተኾይኑ ኣቐዲሙ ቅድም ዘይምርምርከ ቅድም ዘይምርምር እንተዘይኮነስ ገና ካብኡ ርሑቕ ከሎ ልኡኻት ናብኡ ልኢኹ ዕርቂ ይልምኖ። ከምኡ ድማ ነፍሲ ወከፍኩም ዘለዎ ዘበለ ኩሉ ዘይቀበጸ ወደ መዝሙረይ ክኸውን ኣይክእልን እዩ ይብለና። ስለዚ ወደ መዝሙር ምዃን ኩሉ ርእስኻ ንኣምላኽ ንወዲ ኣምላኽ የሱስ ክርስቶስ ምግዛእ ከም ዝኾነ እዩ ዝነግረና ዘሎ። ሓለፋ የሱስ ኣለኒ ትብሎ እንተሊካ ጣዖት እዩ። ኣለኒ ትብሎ እንተሊካ ወደ መዝሙር ኣይኮንካን። ሓለፋ ኩሉ ንዓኻ የሱስ ወዲ ኣምላኽ። ክርስቲያን ምስ ኮንካ ኣብ ህይወተይ ዝገዝእ ንሱ ጥራይ እዩ። ካልእ ዝብለኒ ዘይኮነ ንሱ ዝብለኒ እየ ዝሰምዕ፣ ንሱ ዝዛረበኒ እየ ዝሰምዕ። ንኻልእ ኣይክተልን እየ፣ ንኹሉ ሓዲገ ንኡ እየ ዝኽተል። ህይወተይ ዝሕትት ነገር እኳ እንተመፀ ንዑ እየ ዝስዕብ ዝብል እዩ። ወንጌል ማቴዎስ እውን እንተርኢና ዘርዚሩ ብዛዕባ ወደ መዝሙር ኣብኡ ተዛሪቡ ኣሎ። እዚ በዚኣ ክንውድእ ኢና። ነፍስኻ ቀቢፅካ ምስዓብ ከም ዝኾነ እቲ ናይ ወደ መዝሙር ፃውዒት ኣብዚ ቃል ኣምላኽ ነጊሩና ኣሎ። ኣብ 24 ጥቕሲ ክነግረና ከሎ ኣብ ወንጌል ማቴዎስ ምዕራፍ 10 ተዓንተወይ ዝረኣናዩ። ከምዚ ኢሉ፣ ተመሃሪ ካብ መምህሩ ግልያ ካብ ጎይትኡ ኣይበልጽን እዩ። ተመሃሪ ከም መምህሩ ግልያውን ከም ጎይትኡ እንተኾነ ይኣኽሎ። ንበዓል ቤት ብኤልዘቡል ካብ በልዎ ንስድራ ቤቱ ግዳ ክንደይ ኣዝዩ ብዙሕ ዘይብልዎ። እምበኣርከ ዘይቅላዕ ክዱን ዘይፍለጥ ድማ ስውር የልቦን እሞ ኣይትፍርህዎም። ኣብ ጸልማት ዝነገርኩኹም ብብርሃን ተዛረብዎ፣ ኣብ እዝንኹም ዝሰማዕኩምዎ ኸዓ ኣብ ናሕሲ ኮይንኩም ስበኽዎ። ነትን ነፍስን ስጋን ኣብ ገሃነብ ከጥፍእ ዝከኣሎ ደኣ ኣዚኹም ፍርህዎ እምበር ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይከኣሎም ኣይትፍርህዎም። ክልተ ዑፍ ዶ ብኣሳርዮን ይሽየጥ ኣይኮናን? ሓንቲ ካባታተን ብሰይፊ ቃል ኣቦኹም ኣብ ምድሪ ኣይትወድቕን። ጸጉሪ ርእስኹም ኩለን እኳ ቁጽራት እየን። እምበኣር ስኸ ንስኻትኩም ካብ ብዙሓት ኣዕዋፍ ትበልጹ ኢኹም እሞ ኣይትፍርሁ። ስለዚ ኣብ ቅድሚ ሰብ ንተኣመነኒ ኩሉ ኣነ ኸዓ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኽሕደኒ ግና ኣነ ድማ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክኽሕዶ እየ። ናብ ምድሪ ዕርቂ ኸምጽእ ዝመጻእኩ ኣይምሰልኩም። ሰይፊ ደኣ እምበር ዕርቂ ኸምጽእ ኣይመጻእኩን። ወዲ ካብ ኣቦኡ፣ ጓል ካብ ኣዲኣ፣ መርዓት ካብ ሓማታ ደኣ ክፈሊ መጻእኩ እምበር። ንሰብ እቶም ቤተሰቡ ጸላእቱ ክኾኑ እዮም። እቲ ካባይ ነቦን ነዲኡን ዘፍቅር ንኣይ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዘፍቅር ድማ ንኣይ ኣይበቅዕን እዩ። መስቀሉ ኣልዒሉ ደድሕረይ ዘይስዕብ ንኣይ ኣይበቅዕን እዩ። እቲ ንህይወቱ ዝረኽባ ኸጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸዓ ክረኽባ እዩ። ንኣኻትኩም ዝቕበል ንኣይ እዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበል። ንነቢ ብስም ነቢ ዝቕበል ዓስቢ ነቢ ይረክብ፣ ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ። እዚ ጥቕሲ እዚ፣ እዚ ምዕራፍ እዚ፣ እዚ ሕጡብ ጽሑፍ እዚ ኣሕፅር ኣቢልና ብዛዕባ ወደ መዝሙር ይዛረብ ከም ዘሎ ክንሪኦ ሽዱሽተ ነጥቢ ሓደ ክልተ ኢለ ክዝርዝረልኩም እየ እሞ ተኸታተሉኒ። እተን ሽዱሽተ ነጥብታት ብዛዕባ ወደ መዝሙር ዝነግራ እታ ቀዳመይቲ ቃል ወደ መዝሙር ንጎይትኡ ዝመስል እዩ ትብል እያ። እንታይ ኢሉ ኣሎ ኣብቲ ጥቕሲ? ተመሃሪ ካብ መምህሩ ግልያውን ካብ ጎይትኡ ኣይበልጽን እዩ። ተመሃሪ ከም መምህሩ ግልያውን ከም ጎይትኡ እንተኾነ ይኣኽሎ ኢሉና ኣሎ። ቀዳማይ ወደ መዝሙር እንታይ እዩ? ንመምህሩ ዝመስል እዩ። ካልኣይ ኣብዚ ምዕራፍ ዝነግረና ካብ ዓለም ንላዕሊ ንኣምላኹ እዩ ዝፈርህ። ኣየመሳምስን እዩ። ዝፈርሆ ኣለዎ ሓደ። ዝፈርሆ ኣለዎ ሓደ። መን? ንሱ ድማ ኣምላኽ። ኣብ ምድሪ ዝፈርሆ የብሉ። ብዛዕባ እምነቱ ዝመፀ ኣብ ምድሪ ዝፈርሆ የብሉን። ዝፈርሆ ኣምላኽ ጥራይ እዩ። እሱ ድማ ኣብ ጥቕሲ 26 ይነግረና። "እምበኣር ስኸ ዘይቅላዕ ክዱን ዘይፍለጥ ድማ ስውር የልቦን እሞ ኣይትፍርህዎም። ኣይትፍርህዎም። ኣብ ጸልማት ዝነገርኩኹም ብብርሃን ተዛረብዎ፣ ኣብ እዝንኹም ዝሰማዕኩሞ ኸዓ ኣብ ናሕሲ ኸድኩም ስገብዎ፣ ስበኽዎ። ነቲ ነፍስን ስጋን ኣብ ገሃነም ከጥፍእ ዝከኣሎ ደኣ ኣዝዩኹም ፍርህዎ እምበር፣ ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይከኣሎም ኣይትፍርህዎም።" ወደ መዝሙር ንኣምላኽ ዝፈርህ ንኻልእ ግን ዘይፈርህ ከም ዝኾነ፣ ካብ ንዓለም ንላዕሊ ንመን እዩ ዝፈርህ? ንኣምላኽ እዩ ዝፈርህ። ሳልሳይ ወደ መዝሙር ንጎይትኡ ኣብ ቅድሚ ሰባት ዝእመን እዩ። ኣብ ቅድሚ ሰባት ዝእመን እዩ ወደ መዝሙር። ሳልሳይ ኣብ ጥቕሲ 32 ከዓ ይነግረና። "ስለዚ ኣብ ቅድሚ ሰብ ንተኣመነኒ ኩሉ፣ ኣነ ኸዓ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኽሕደኒ ግና ኣነ ድማ ኣብ ቅድሚ እቲ ኣብ ሰማይ ዘሎ ኣቦይ ክኽሕዶ እየ።" ይኽደነና፣ ሰውረና፣ ኣብ ኩሉ ንጎይታ ክንእመኖ ይርዳኣና። ምእንቲ ከይንንቀፍ ኢልናስ ስም ጎይታ ከይንሓብእ፣ ናይ ጎይታ ምዃንና ከይንሓብእ፣ ከም ኣብ ከረን ዘላ ከተማ ኩሉ ግዜ ክንከውን፣ ከም እተሰቕለ ቋሚ ቀንዴል ኣብ ብርሃን ከም ዘሎ ኩሉ ግዜ ብርሃንና ዝረአ፣ ጨውና ዝረአ ክንከውን እግዚኣብሔር ይርዳኣና። ኣብ ምድሪ ንተኣመነኒ ኣብ ሰማይ ክእመኖ እየ። ኣብ ምድሪ ኣብ ቅድሚ ሰብ ንዝኸሓደኒ ኸዓ ኣብ ቅድሚ ኣቦይ ክኽሕዶ እየ። ወደ መዝሙር ዝእመን ንጎይትኡ ከም ዝኾነ እቲ ሳልሳይ ነጥቢ ኣብዚ ማቴዎስ ነጊሩና ኣሎ። ራብዓይ፣ ወደ መዝሙር ንስድራ ቤቱ ከይተረፈ ዝቐብጽ እዩ። ዝቐበጸ እዩ። ኣብ ጥቕሲ 34፣ "ናብ ምድሪ ዕርቂ ኸምጽእ ዝመጻእኩ ኣይምሰልኩም፣ ሰይፊ ደኣ እምበር ዕርቂ ኸምጽእ ኣይመጻእኩን። ወዲ ካብ ኣቦኡ፣ ጓል ካብ ኣዲኣ፣ መርዓት ካብ ሓማታ ደኣ ክፈሊ መጻእኩ እምበር ንሰብ እቶም ቤተሰቡ ጸላእቱ ክኾኑ እዮም። እቲ ካባይ ነብኡን ነዲኡን ዘፍቅር ንኣይ ኣይበቅዕን እዩ፣ ካባይ ስን ወዱ ወይ ንጓሉ ዘፍቅር ንኣይ ኣይበቅዕን እዩ።" ምስ ጎይታ ምስ መጸስ ውላድካ ኸማን ዳሕረዋይ ቅድም ጎይታ፣ ቅድም ጎይታ። ተፈቲና ኢና። እንድሕር ዘይተፈተንኩም ኣለኹም፣ ኣብታ መስቀል ምስ በጻሕኩም ትፍተኑ ኢኹም። ቅድም ህይወትካ እኳ ከይተረፈ ምቕባጽ ኣሎ። ስለዚ ወደ መዝሙር ቤተሰቡ ከይተረፈ እዩ ዝቐብጽ። ኣብርሃም፣ ኣቦና ኣብርሃም ናይ እግዚኣብሔር ዓርኪ፣ friends of God፣ ናይ ኣምላኽ ሰዓቢ፣ ኩሉ ህይወቱ ዝሃበ። ሓደ ግዜ ግን እግዚኣብሔር ፈቲንዎ፣ "ነቲ ሓደ በኹሪ ወድኻ ሰዋኣለይ" ኢልዎ። እቲ ናይ ልቡ ፍቕሪ እተዘናበለ ኮይኑ ርእይዎ ይመስለኒ እግዚኣብሔር ክፍትኖ ዝመጸ። "ኣብርሃም፣ ንይስሐቅ ወድኻ ሰዋኣለይ።" እግዚኣብሔር ልዕሊ ኩሉ ክንሰርዖ እምበር፣ ዋላ ንፈትዎ ውላድና፣ ዋላ በዓልቲ ቤትና፣ ኣሕዋትና፣ መሓዛና፣ ዝኾነ ይኹን ዘለና ወርቂ ብሩር ሃብቲ ዝኾነ ይኹን እሱ ይጥፋእ፣ ጎይታ ጥራይ ካብ ህይወትና ይጥፋእ ዝብል ውሳኔ ክንውስን እዩ ዝግባእ። ልዕሊ ኩሉ ጎይታ ክንገብሮ፣ ልዕሊ ኩሉ ቀዳማይ ዝኾነ ጎይታ ክንገብሮ ኣብቲ ህይወትና እዩ ዝግባእ። ስለዚ ወደ መዝሙር ንስድራ ቤቱ ከይተረፈ ዝቐበጸ እዩ። ሓምሻይ፣ ወደ መዝሙር ጽውዕኡ ክፍጽም ህይወቱ ዝቐበጸ እዩ። ኣብ ጥቕሲ 38 ነጊሩና ኣሎ። ጽውዕኡ ክፍጽም ዝቐበጸ እዩ። እንታይ ይጽዋዓኻ? እንታይ ይብለና ኣብ 38? "መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ። እቲ ንህይወቱ ዝረኽባ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣ ኸዓ ክረኽባ እዩስ።" እንታይ ንገብር ኣለና ምእንቲ ጎይታ? እንታይ ተጥፍኡ? እንታይ ነጥፍእ? ሓንሳ ሓንሳ ብዕሽርና ምሃብ ከማን ንበኣስ። ዕሽርና ምሃብ ብገለ ብንኣሽቱ ንኣሽቱ ምስ ጎይታ ንከራኸር። ኣብዚ ቃል ኣምላኽ ዝነግረና ግን ዝቐበጸ እዩ ወደ መዝሙር። ጽውዕኡ ክፍጽምሲ ህይወቱ ከይተረፈ ዝቐብጽ፣ መስቀሉ ኣልዒሉ ደድሕሪኡ ዝስዕብ፣ እቲ ህይወቱ ዝረኽባ ምእንቲ ህይወቱ፣ ምእንቲ እዛ ምድሪ እዚኣ፣ ምእንቲ ኣብዛ ዓለም ዘሎ ሓጎስ፣ ምእንቲ ኣብዛ ዓለም ዘሎ ተድላ፣ ምእንቲ ኣብዚ ዓለም ዘሎ ሃብቲ፣ ምእንቲ ኣብዚ ዓለም ዘሎ ምንባር ኢሉ እቲ ናይ ጎይታ ነገር ካልኣይ ደረጃ ዝሰርዕ ህይወቱ ከጥፋ እዩ። እቲ ምእንቲ ጎይታ ኢሉ ኩሉ ዝህብ፣ እቲ ምእንቲ ጎይታ ኢሉ ጉልበቱ ዝህብ፣ ምእንቲ ጎይታ ኢሉ ገንዘቡ ዝህብ፣ ምእንቲ ጎይታ ኢሉ ግዜኡ ዝህብ፣ ምእንቲ ጎይታ ኢሉ ሓይሉ ዝህብ፣ ምእንቲ ጎይታ ኢሉ ዘለዎ ኩሉ ዝህብ፣ ከምቲ ሃብታም ሰብኣይ ዘይኮነ ማለት እዩ። ንሱ ግና ኣብ ሰማይ ህይወቱ ክረኽባ እዩ ይብለና ኣሎ። እቲ ናይ መወዳእታ ኣብዚ ምዕራፍ እዚ፣ ኣብ ምዕራፍ 25 ኢልና፣ ኣብ ምዕራፍ 10 ኢልና ዘሎ፣ ኣብ መወዳእታ ወደ መዝሙር ዓስቡ ዘስተውዕል እዩ። ሻድሻይ ዓስቡ ዘስተውዕል እዩ። ኣብ ጥቕሲ 40 ንኣኻትኩም ዝቕበል ንኣዩ ዝቕበል፣ እቲ ንኣይ ዝቕበል ድማ ነቲ ዝለኣኸኒ እዩ ዝቕበሎ። ንነቢ ብስም ነቢ ዝቕበል ዓስቢ ነቢ ይረክብ፣ ንጻድቕ ብስም ጻድቕ ዝቕበል ድማ ዓስቢ ጻድቕ ይረክብ። ንንገብሮ ዘበለ ምእንቲ ጽድቂ፣ ምእንቲ ጎይታ ኢልና ንንኸፍሎ ዘበለ ኩሉ ኣብ ሰማይ ተጻሒፉ ተመዝጊቡ ክጸንሓና እዩ። ዓስቢ ካብ ጎይታ ክንቅበል ኢና። ስለዚ ወደ መዝሙር ዓስቡ ዘስተውዕል እዩ። ዓስበይ ኣብ ሰማይ ኣሎ ዝብል እዩ። ዝገብሮ ዘበለ ኩሉ ንጎይታ ኢሉ ኣብዚ ምድሪ ይገብር። ኣብዚ ምድሪ እዚ መጎስ ከይረክብ ይኽእል እዩ። ኣብዚ ምድሪ እዚ ናእዳ ከይረክብ ይኽእል እዩ። ኣብዚ ምድሪ እዚ ኣብ ክንዲ ክብረት ውርደት ክረክብ ይኽእል እዩ። ኣብዚ ምድሪ እዚ ክስጎግ ክጽረፍ ይኽእል እዩ። ግና ዓስቡ ኣብ ሰማይ ስለ ዝኾነ እቲ ናይ ጽድቂ ግብሪ ካብ ምግባር፣ እቲ ወንጌል ክርስቶስ ካብ ምንጋር፣ ህይወት ክርስቶስ ካብ ምንጽብራቕ ግና ንድሕሪት ኣይምለስን እዩ። ዓስቡ ይፈልጥ እዩ። ክብሪ ንኣምላኽ ይኹን። ስለዚ እቲ ወደ መዝሙር እቲ ዓቢ ተልእኾ ማለት ወንጌል ምብጻሕ ማለት እዩ። ነቶም ዘይኣምኑ ኩላቶም ኣህዛብ ናብቲ ዘድሕን ፍልጠት የሱስ ክርስቶስ ኣብጺሖም ደቂ መዛሙርቲ ክገብርዎም እዩ እቲ ትእዛዝ፣ እቲ ዓቢ ተልእኾ። ነዚ ተልእኾ እዚ ድማ የሱስ ክርስቶስ ንኩሎም ኣህዛብ ደቂ መዛሙርቲ ግበርዎም ኢሉ ገሊጽዎ ኣሎ። ዝኾነ ይኹን ናይ ሓቂ ኣማኒ ወደ መዝሙር የሱስ ክርስቶስ እዩ። ንሱ ንየሱስ ክርስቶስ ከም ናይ ግሊ መድሓኒኡን ጎይትኡን እተቐበሎን ዝሓተተ እንተሓተተ ወይ ዘኽፈለ እንተኣኽፈለ ተጓዕ ንኸይብል ሙሉእ ብሙሉእ ገዛእ ርእሱ ንክርስቶስ ዘግዝአ እዩ። እቲ ናይ ሓቂ ኣማኒ ሓድሽ ፍጥረት ዝኾነን ሓድሽ ባህሪ እተቐበለን ማሕደር መንፈስ ቅዱስ ዝኾነን ሓድሽ ሰብ እዩ ይብለና ቃል ኣምላኽ። ስለዚ ንእግዚኣብሔር ከነገልግሎ ምስኡ ለጊብና ክንከይድ ከለና ደቂ መዛሙርቲ ኮይንና ናይ ጎይታ ሰዓብቲ ኮይንና ክንመላለስ እግዚኣብሔር ዝደልየና እሞ ክብሪ ንኣምላኽ ይኹን። ሰዓትና ኣኺሉ ስለ ዝኾነ ደቅና እውን መጺኦም ኣለዉ። ኣብዚ ኣገልግሎትና ደው ከነብል ኢና። ነቲ ቃሉ ኣብ ልብና ክባርኽ ጎይታ ሓጺር ጸሎት ክንጽሊ ኢና። ዝተረፈ ኣብ ዝመጽእ ክንቅጽሎ ኢና። እግዚኣብሔር ኣምላኽና፣ ያው ዝኾንካ ብቓልካ ዝመሃርካናን ዝተዛረብካናን፣ ነቲ እተዛረብካና ቃል ብእምነት ምሳና ክሓብር ደግፈና፣ ክጠቕመና። ሰሚዕናዮ ኣብ እዝንና ጥራይ ዝተርፍ ዘይኮነስ ኣብ ኣእምሮናን ኣብ ልብናን ኣትዩ ወእግዚኣብሔር ዝሰርሕ ቃል ክኸውን፣ ናብ ውሳኔን ናብ ምስትውዓልን ዘምጻና ኮይኑ ህይወትና ዝቕይር ክኸውን፣ ኣተሓሳስባና ቀይሩ ውሽጥና ዝቕይር ክኸውን በዛ ሰዓት እዚኣ ንጽሊ ኣሎና። እግዚኣብሔር ብመስመር ዝከታተሉ ኾነ ኣብ ውሽጢ ኣጸድካ ዘለዉ ብናይ ቃልካ ሓይሊ ወእግዚኣብሔር ክልወጡ፣ ወደ መዝሙር ንምዃን ክጽዕቱ፣ ወእግዚኣብሔር ህይወቶም ንኣኻ ክህቡ፣ ጎይታይ ምስ በሉኻ ዘይልወጡ ክኾኑ፣ ንዘላለም ጎይታ ህይወቶም ክትከውን፣ ንኣኻ ዝነብሩ፣ ንኣኻ ዝእዘዙ ክኾኑ ብስም ኢየሱስ እጽሊ ኣለኹ። እግዚኣብሔር ርድኣና፣ ብመንፈስካ ርድኣና፣ ንቓልካ ክንእዘዞ ርድኣና፣ ከይንርስዖ ኸዓ ብመንፈስ ቅዱስ ነቲ እተባህለ ቃል ኣዘክረና። ኩሉ ክብሪ ንስምካ ጎይታ። ሕጂ ካብዚ ወፂእና ክንከይድ ከለና መገድና ንስኻ ሕለፎ። ካብ ክፉእ ሓልወና፣ ብድሓን ብሰላም ንቤትና ምለሰና። ቤትና ኸዓ ቤት ሓጎስ፣ ቤት በረኸት፣ ቤት ጸሎት፣ ቤት መዝሙር፣ ቤት ኣምልኾ ግበረልና። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። ስለ ዝሰማዕካና ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም። ኣገልግሎትና ወዲእና ኣለና። ብሰላም ኪዱ፣ ንሓድሕድኩም ብቅዱስ ምስዕዓም ሰላም ተባሃሉ። ተባረኹ።